فقردو አይኮነን ካብ ሰማይ ሰማያ ሰውረደካ ንዓይከ ተድፍን ናይ መስቀል ፍቕርኻ ግዲሉካ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲሉካ ታሪኸይ ክትልውጦ ንሞተይ ክትመውት ጾረይ ክትቅንጥጦ ፍቕሪ ግዲሉካ ታሪኸይ ክትልውጦ ፍቕሪኻ ፍቕሪ ካብ ዝበሉኻ ንላዕሊ ፍቕሪኻ ንስኻ የለን ዝመስል ንኣኻ ናይ ሎሚ መጽናዕቲ መጽሓፍ ቅዱስና ያው ከምዚ ክነጽንዖ ጸናሕና ካብ ምዕራፍ 17 ሉቃስ ካብ 1-19 እዩ ካብ 1-4 ዘሎ ብምንባብ ክጅምሬ ብስተኻለን መጠን ቅልጥፍ እናበልኩ ኸይደ ማለት እዩ ንደቀ መዛሙርቱ በሎም መዕንቀፊ ከይመጸ ኣይተርፍን እዩ ነቲ ብሰሩ መዕንቀፊ ዝመጸ ግና ወይልኡ ካብዞም ንኣሽቱ ንሓደ ካብ ዘስሕትሲ መጥሓን ኣድጊ ኣብ ክሳዱ ተኣሲሩ ናብ ባሕድሪ ክድርበይ መሓሾ ነይሩ ንርእስኹም ተጠንቀቑ ሓውኻ እንተበደለካ ግንሃዮ እንተተጣዓሰ ህደገሉ ኣብ መዓልቲ 7 ሰዓት እንተበደለካ ተጥዒሰ እናበለ ኸኣ ኣብ መዓልቲ 7 ሰዓት ናባኻ እንተተመልሰ ህደገሉ ይብለና ኣብዚ ኢየሱስ ክልተ ዓበይቲ ነጥብታት እዩ ብሓንሳብ ኣጣሚሩ ዝዛረብ ዘሎ እቲ ቀዳማይ ነጥቢ እንታይ ዝብል እዩ መዕንቀፊ ክመጽእ እዩ ማለት እዩ እቲ መዕንቀፊ ከም ዝመጽእ ሲ ዘይተርፍ ነገር እዩ ዝብል ከውን ከሎ እቲ ካልኣይ ነጥቢ ድማ ነቲ መዕንቀፊ ድማ ምኽንያት ወይ መጠቀሚ ዝኸውን ሰብ ከም ዘሎ እዩ ኣብዚ ጎይታ ዘተንብሕ ዘሎ ማለት እዩ ጎይታ ንደቀ መዛሙርቱ እንታይ ኢልዎም መዕንቀፊ ከይመጸ ኣይተርፍን ኢልዎም መዕንቀፊ ከይመጸ ኣይተርፍን ክብል ከሎ ጎይታ እንታይ ዝብሎም ዘሎ መዕንቀፊ ክመጽእ ግድን እዩ ዘይተርፍ ዘይጠራጥሪ ዝብሎም ዘሎ እዚ ክኸውን ናይ ግድን እዩ ነገር ግን ነቲ ብሰሩ ማለት እዚ ነገር እዚ ክፍጸም መጠቀሚ ወይ ምኽንያት ዝኸውን ሰብ ግና ወይልዩ ዝብሎም ዘሎ ኣብዚኣ ኩላህና ክንርስዖ ዘይብልና ናይ ኢየሱስ ክርስቶስ ቃል ኣሎ ኣብ ካልኦት ወንጌላት ከድና ክንንብብ ከለና እንታይ ዝብል ኢየሱስ ክርስቶስ ወዲ ሰብ ከምቲ ዝተጻሕፈሉ እዩ ዝኸይድ ኢሉ ሕጂ መዕንቀፊ ከይመጽ ኣይተርፍን ክብል ከሎሲ ኦሬዲ ወዲ ሰብ በዚ ነገር እዚ ክሓልፍ ጽሑፍ ዝተጻሕፈሉ ነገር እዩ መስት በዚ ክሓልፍ ዝብል ዘሎ ነገር ግን ነዚ ነገር እዚ ክፍጸም መንገዲ ድማ መጠቀም ዝኸውን ሰብ ግን ኣሎ እዚ ሰብ እዚ እንተ በቃ ነዚ ነገር ካብ ምግባር ሲ ተዘይውለድ መሓሾ ኢሉ ኢየሱስ ክርስቶስ ነቲ ዝጽበየ ፍርዲ ክሳዕ ክንደይ ዓብ ምዃኑስ ብግልጽ ዝተዛረበሉ ክፍሊ እዩ ማለት እዩ ኢየሱስ ነዚ ዘረባ ንመን ይዛረቦ ዘሎ እንድሕር ኢልና ነቶም ናቱ ዝኾኑ ማለት ንደቀ መዛሙርቱ እዩ ነዚ ነገር እዚ ዝነግሮም ዘሎ ኢየሱስ ነዚ ንምቕባሉ ከቢድ ዝኾነ ነገር ክዛረብ ከሎ እቲ ምኽንያት መዕንቀፊ ዝኸውን ሰብ ማለት ይሁዳ አስቆርታዊ ኮላይ ነቲ ካብ አፍ ኢየሱስ ዝወጽእ ዝነበረ ሁሉ ቃላት በባሃደ ይሰምዖ ነይሩ አይገርመኩምን ቅዱሳን ልብ ሰብ ክሳዕ ክንደይ ተሪር ከም ዝኾነ ይራኣየኩም ደሎ ቅዱሳን እቲ ዝምልከቶ ሰብ ነቲ ካብ ኢየሱስ ዝወጽእ ነፍስ ወከፍ ቃላት ይሰምዕ ነይሩ እቲ ሰምዖ ቃል ግን ናብ ውሽጡ ስለዘይተወ ስለዘይተቀበሎ ግን አይጣቀሞን ኣብዛ ሓደ አገዳስ ነገር ተዛሪበ ከሐልፍ ደስ ይብለኒ ኣብዚ ጎይታ ዘአክል ከምዛ አይነት ከቢድ ናይ ፍርድ ቃል እና ተዛረበ ነቲ ካብ አፍ ኢየሱስ ዝወጽእ ቃል ምንም ከይቋጸሮ ክብደት ናይቲ
يسوس زاربو زلو قال ناوشتو بزي مئتاو نتناي موداتا ناي فرد قال اقاليلو بمرآيو انتاي كم زصبيو تنغيرو وخنسو نتز تنغرو ناي موداتا متنقطان ناي موداتا ادرغيصو نتي زحاسبو ነገር ንምግባር ላዕልን ታሕትን ክብል ኮሎ ኢና ንርኢ ዘለና ይሁዳ አስቆርታ አይገርመኩም ሎሙን ብዙሓቲና ነቶም ዝወሃቡና መጠንቀቅታታት ሸለል ንብል ሐቀይዶ ቅዱሳን እጫ ይሁዳ አስቆርታዊ ከይበጽሐና ካብኡ ክንመሃራለና ይሁዳ አስቆርታዊ ነትናይ መወዳእታ መጠንቀቅታን ናይ መወዳእታ እድረጊጹ በመኻዱ ምኽሪ ኢየሱስ ብዘይ ምስምዑ በሁሉ ኩጻዕ ኾሎ ንርኢ ሎሚ ነፍስ ወከፍና ንቃል አምላኽ ከም ናይ መወዳእታ ቃል ዘይቅየር ቃል ጌርና ክንወስዶ ይግባአና ይሐቀይዶ ቅዱሳን ቃል አምላኽ ምእንታና ክብል ሞዲፊካሪ አይግበርን እዩ ቃል አምላኽ ምእንታና ተባሂሉሲ በቃ አይክልወጥኒ ንሕና ኢና ምስተቃል ክንሰባማዕ ዘለና ንቃል አምላኽ ከም ናይ መወዳእታ ቃል ዘይቅያር ቃል ጌርና ክንወስዶለና ንዓይና አሃትኩምን ክበሃል ዝማሓየሽ ወይ ዝቅየር ቃል የለን ስለዚ ንቃል አምላኽ ከምታ ዘለዋ ክንወስዶ ይግባአና ንቃል አምላኽ ከም ቃል አምላኽ ክንቅበሎ ይግባአና አብዚ ቀረባ አዋን ንቃል አምላኽሲ ብዝተፈለየ መንገዲ ክርኢ ጀሚረ ማለት እዩ ማለት ሎሚ እነጽንዖ ዘለና ቃል እንታይ ዝብል በቃ ካብቲ ነጽንዖ ክፍልሲ ንኣብነሲ በቃ ንርእስኹም ተጠንቀቁ ክብል ኮሎሲ ነቲ ቃልሲ እንታይ ክገብሮ ጀሚረ መሲልኩም በቃ ዳይሬክትሊ በቃ ምሳይ ከራኸቦ ጀሚረ ማለትሲ ነቲ ቃልሲ በቃ ኮስዶ ጀሚረ ነቲ ቃል ሲሪየስ ኮይነ ጎይታሲ ጎይታ ልክ ሐምዝ ዛረበ ንዘሎ ጌረ ወስዶሞ በትቃል ከምታ አንቶ ኢዮባ ክዛረቦ ሰማዕናዮ በትቃል ጌረ ንገብሰይ ይሪአ ጀሚረ ማለት እግዚአብሔር ይመስገንና ከጣመን ጀሚሩ እና ብዙሕ ነገር ካባይ ክወድቕ ዘለዎ ክወድቕ ክራገፍ ዘለዎ ክራገፍ ኮሎ ይሪአ ያለሁ ኢየሱስ ክርስቶስ ጎይታይ አሜን ጎይታ ኢየሱስ ንይሁዳ አስቆርታዊ ስለጸልኦ ኮይኮነን ናብሲኦና ኸደ ሱቅ ኢሉ ሪእዎ ምናልባት ገሌኹም ካብ ይሁዳ አስቆርታዊ ንላዕሊ ዝተፈተና ገለ ክመስለና ኽእል ገሌናኹም ይዝመስለና ገለገሊ ሰብ ዋይ ገለሰብ ከም ልምዲ አስተቢልኩም እንድሕር ኮይንኩም መንፈስ ቅዱስ ዘቀብለኒ ነገር ይዝነግረኩም ዘለኹ ሕጂ ከም ልምዲ ሰባት እንታይ ይብሉ ሓደ ነገር ኣብ ሓደ ሰብ ክበጽሕ ኮሎ እንታይ ይብሉሲ አታ አምላኽ አንተ ናዓይ ክንደይ ፈትወኒዩ ገለ ይብል ሕጂሲ ገሊኦም ንኣብነት ሕጂ ብሊብያ እናተሳገርካ ኣብ ጥቓኻ ዘሎ ሰብ እንድሕር ጥሒሉ ሞይቱ ወይ ድማ እንድሕር ኣብ ምድረ በዳ ተሪፉ እስኻ ተሳጊርካሲ በቃ አምላኽ ነቲ ኣብ ምድረ በዳ ዝተረፈ ሰብ ስለዝጸልዖ ዱ ይመስለኩም ንስኻ ካብቲ ሰብ ንላዕሊ ስለዝተፈተኻ ናብ ምድሪ ኤውሮፓ ዝመጻኻ ይመስለካ ዶ አንቶ ኢዮባ ጽቡ ተዛሪቡ ብዛዕባ እቲ ፍቅሪ ናይ ጎይታ ገሌና ካብ ካልሰብ ንላዕሊ ዝተፈተና ይዝመስለና ጎይታ ኢየሱስ ክርስቶስ ፍቅሩ ብማዕረዩ መስቀል ቀራንዮ ገሊጹና እግዚአብሔር ይመስገን እቲ ንጎይታ እንህቦ ናይ ፍቅርና ምላሽ ጥራዩ ክፈላለይ ዝኽእል እምበር ጎይታ ንኹላህና ብማዕረዩ አፍቂሩና ነቶም ኣብ ዓለም ዘለውን ነቶም ዳግም ዝተወለድና ንሕና ኮነ ፍቅር ተቀበልናይና ውሉድ አምላኽ ኮይና እምበር ውሉድ አይነበርና ውሉድ ከይሓለና ኮለና እግዚአብሔር ፍቅሩ ገሊጹና ሐቀይዶ ቅዱሳን ውሉድ አምላኽ ከይተባሃልና ኮለና ደይኮንን ፍቅር አምላኽ ንዓና ተገሊጹና ስለዚህ ጎይታ ኢየሱስ እንታይ ኸብል ኢለ ንይሁዳ አስቆርታው ስለዝጸልኦ ይኮነን ናብ ሲኦል እናኸደ ሲኦል ይሪእዎ ጎይታ بتدغاغامي كاب سيول زدحنو قال ينغرو نيري
صبوق غيركم سمعوا يهودا اسقورتاو نرئسو تفيو مويتي يلن يهودا اسقورتاو زبحال يلن أسر يهودا زصعبو غن بزحات اللو لومي ازق على زين تمرتنا مصيلو غويتا بتدغاغامي ካብ ሲኦል ዘድሕኖ አሊ ነግሮ ነይሩ ቀድምን አብዝናይ ሞዳታ ናይ ፈርድ ቃል ምዝራቡ ጎይታ በተደጋጋሚ ንይሁዳ ክመልስ ፈቲኒ ይሁዳ ግን ንተግሳጽ ጎይታን ንምኽር ጎይታን በመንዓኡ ነትናይ ሞዳታ ናይ ፈርድ ቃል በመተሐላፉ አብ ክንዲ ነቲ ኢየሱስ ዘሓቦ መጠንቀቅታን ናይ ሞዳታ አድል ዝቅበሎ ንናይ ሰይጣን ሐሳብ በመቀባሉ ነሐዋሩ ካብት ዘፍቀሮ ጎይቱ ካብት ንዓብ ስራሕ ዘሐጸዮ ጎይታ በፍቃዱ ክሰናበት ኮሎ ንሪዮ አረ ነገር ክዛረብ ፈቱ ምርጫታትናን ውሳኔታትናን እዮም ካብ ጎይታ ንዘለዓለም ዝፈልዩናሞ ሎሚ ዝቃል ዝመታን ከይንዕሹ ከለብመና መጽኢሎ ሎሚ ምርጫታትናን ውሳኔታትናን ነማዓራሪዮ እንደህር ጎይታ በተደጋጋሚ ይዛረበናሎ በንስሐና ቁንመለስ ከምታ አንቶ ኢዮብ በቃ አብ ጉባኤ መጽ ምዝራቡ አብ አማኸልና በቃ አነ ተናሲሄ ኢሉ ምዝራቡ እሱ ንባዕሉ ሓደ ንስሐ እግዚአብሔር ይባረካዮ ሓደ ንስሐ እኮ እሱ ንባዕሉ ክብርን ጎይታ ይኹን ስምዑኒ እንደህር ጎይታ በተደጋጋሚ ዛረበናሎ እቶም በፍላይ ንተግሳጽ ጎይታ ሸለል እንብል ሰባት እነቃል ሰባት ዝመልእክት ዝመልከተናይ እንደህር ጎይታ በተደጋጋሚ ዛረበናሎ በንስሐና ቁንመለስ በህይወታይ ንጻወት እንተ ዘይኮይኑ አቡ ዋጋ ከኽፍለናይ ተጣዒስና ክንመልሶ ዘይንኽእል ዋጋ ክንከፍሊና ሰሚዕኩም ንለኹም ተጣዒስና ክንመልሶ ዘይንኽእል ይሁዳ እኮ ተጣዒሱ ነቲ ገንዘብ ሰንዲሎ ግን ከምት ተጣዓሶ በቃ ከመለሳይ ካልን ጨርሱ already possessed ኮይኑ በት ዳቢሎስ ተቆጣጽይርዎ ስለዝነበረ አእምሮኡ tormented ስለዝገበሮ ተጠቂሙሉ ጉሒፍዎ ጸላይ ስለዚህ ሎሚ ክንሳሕ ዝግባአና ንነሳሕ ህይወትና ክነዕሪ ዝግባአና ሰባት ሎሚ ህይወትና ነማዓራሪ በፍላይ እዚ ዘለናዮ ዘመን አዝዩ ዘፍርሕ ዘመን ስለዝኾነ እንታይ ከም ዝመጻ ይንፈልጥንና ስለዚህ ኩል ጊዜ ዝተዳለወ ሰራዊት ክንከውን ኣለና بدنجتي جرح من راح كون الزبل أم معرف يسران حموشان حكيدو أبتن تندناقل بدنجت جرح من راح مسكونه يزبل زي تتصبيو دك إسن ولا تن زي تزلون دك إسن ولا تن زي تزيبلن دك إسن زي تخلو كاخ اليو جن اتي نايقويتا متأت اتي ناي بقى بدنجتي كلنا ندك إسن تاني كلنا تتحكيسن جن اتن زيت زنبرنا مليتن سلازي تينانا بزيت مليئنا دتدالنا سلتدالوا النساتن مستمر او عاتين قدوسان ابت ጭራህ ምራህ መስኮነ خدالو لعلن تحتن زبلو زنبورو سبات ولا حنت بقى تعصيو معصو لومي انت عينت مسك حنت قال حلمه حالي ميلات تزارب نيراسي ازي اب لبي اتي مالتي اب يوتيوب يري نيره مالتينا حنتي زماري تمسلني لا ابتي حلمي تريو مالتي زماري كوينات تمسلنسي كمزي كتنصح دلياسي نابغويتا تملس دلياسي انتا كم زخونه يفلط اني اقم سينا بقى كتملس هي كالتن زخونه زخل كلا حيل نيرو تبل نيرا مالتي እና ኩሉ ሰብና ተነጥቀ ኩሉ ሰብና ኸደሲ እዛ ንጎይታ ዝምር ዝተቀበአት ወይ ድማ ንጎይታ ድማ ተገልግል ዝተሓረ ሰብ ከተርፍ ኮላ ሪኤ ገለይላት ዛረብ ነራ ማለት እንታ qabለኩም ኢለ ቅዱሳን ጭራህ ምራህ መስኮነ ሸበድበድበድ ከመባል አቀድምና ፓካፕ ጌርና ተዳሊና ንጽናህ ኢየሱስ ክርስቶስ ጎይታይ
أبز لوكاس بزعباتي بسرو معنقف زمتصب ويلو ترايلو زلو أونجيل ماتيوس إسران شديشان إسران 4 ويدما أماركوس 14 إسران هادن كيدنا خنا نبب كولنا إزي بسرو معنقف زمتصب انت زي ولد محاشو نيرو يلوم فردنا يزي سبزي كساع كندي أبهم زخونه قاليت أمو زلو انت زي ولد محاشو نيرو خبلو خلو انتاي مالتومي انت زي ولد مغنيات معنقفي كاموخان مدحان نيرو مالتي نسو تراي زي كونسي كابتي أبلع أزمة فردون مملت أنيرو يزبلنا زلو كلتا نجاري زسابزي كاب كلتا نجار مملت أنيرو هذا مغني معنقفي عي مخونن قال عيد ما معنقف خوينو دما كاب زموت فردي مدحان نيرو نزي يهودا أسقرتاو بأذانو سميعو وي قويتا يسوس كريستوس بقلتي كحابة እጩኡ ወይ ድማ ደስቲኒኡ አሪእዎ ነይሩ ስለምንታ ኢየሱስ ነዚ ነገር እዚ አቀዲሙ ተዛሪቦ እንደህር ኢልና ሓደ ኢየሱስ ብዛዕባ ኣብ ህይወቱ ዝኾኑ ነገራት ምስኮነ ዘይኮነስ ከይኮነ ኾሎ ከም ዝፈልጦም ነቶም ኣብ ዙርኡ ዘለው ከፍልጦም ኢሉ ኸውን ኾሎ እቲ ኻልኣይ ምክንያት ድማ ነቲ መዐንቀፍ ዝኸውን ሰብ بزعبات حاسيبو زلو نجر داقيمو متان كحاسبولي قويتا نخلت مغنياتيو معنك أفهم زمتسل معنك أفهم زلو انتزاريبو هذا اتي يودا بحبو زغوبرو نجر كاب قدم قويتا زتخول نجر كم زي كوني سميعهم من الله بخال اي درجة دما قويتا فك أرسلو زخونة قويتا نتوم زتقفو اخملس نتوم زتقفو خدحن سلازمتسا متان يهودا خصبو إليو نزي نجرزي قاليت قلو زيابير أملاخنا تصعدق فراد سلازخونا نخلو سب ناي مملاس أدل يهبي أملاخنا ناي فقاد أملاخ سلازخونا قنا نفقادنا نمرجاتنا زخبر أملاخ بمخانو نتوساني نعنا يزحاد قلنا يوداس قرطاوي نسيول زتمدب سب سلازخونه ايكونن نابسيول كيدو مرچو ايو نابسيول وسيدو دغيمه زاربو يفتو يوداس قرطاوي نسيول زتمدب سب سلازخونه ايكونن بعليو ابزي لاين زي نرسو ياتيوا مرچو ايو خمو غيرو أب كند ناي قويتا تقصاد زسمع أب كند ناي قويتا مخرز زسمع لناي سيطان دمت سلا زسمع نسقو سلا زسمع نتخالي دمتتا سلا زعنقديو كاب اقزيابهير چري سوريحيو قويتا أبزي كبير زخونة زرابا يزارب زولو نزز قبرلو مخنيات دما سلمن تايو متى نتود طفعات وي اتمعنك افز خون كخون زدالو زلو سب بزعبات حاسيبو زلو حساب دقيمو كحاسبولو سلازي دلي قويتا بقلت ابز تزاريبو يسوس ابز خفلزي نتمعنك افز خون سب ترايكون زارب زلو كاتسيلون ننفس وكفنا زملكات قال تزاريبو لومي از بزقال غيرنا نرئسنا كنهصرياينا كنحصبينا امين دو از قال زي انت بوحدو انت ببزحو تنكيفنا زحلفي بز نجر زي قلتي ايكونكون زبل سب علو الى امنني انا كابزومنا اشتو الو قويتا يزارب زلو نحاده كابزة سحتسي مدحان عدقي اب كسادو تأسيرو نابحر خدر بي محاشو نيرو نرئسخوم تتنققو حوخان تبدلكا قنحايو انت تتعسى حدقلو اما عالتي شو عاتسا انت بدلكا تتعيسى نابلخا اما عالتي شو عاتسا نابها انت تملسى حدقلو لنا زقرم قال
كمزان رئا زلنا قويتا بز معراف كبر زبالة تمرتي نتوم ناتو زخون دك أمزامرتي لو مدمان عينا أحادكم مني مهرنا له ازي عطم بلعي بحال حق ايدو بعالي يوبا يمزو فلطو نزنا غرزي ما مهارانا اللو بزي زي عبيري باركم ازي ترر زبالة عطم زلووي تتأنكي كاتبول اي سقيلكا خمز سقا ويدما خمز فتفت وحد تبولو نغر ايكونا تكاما سعوزن لكا نغري بتعم خبيدي خطوصدو كتقبلو عزي خبيدي ግን ከአ አድላይ ነገር እግዚአብሔር ይመስገን አሜን ዶ አብዚ ነፍስ ወከፍና አብታ ካብዞምና አሽቱ ነሐደ ካብዘ ሰሕት ትብል ቃል ክነተኩረላ አዝያ አገዳሲ አንተ ኩላሃትኩም ጠቅስኩም ወይኹም አብዙ ሉቃስ ካብዞምና አሽቱ ይልዎም ዘሎ ኣብ ወንጌል ማቴዎስ ወይ ድማ ማርቆስ ከድና እንደህር አንቢብናዮ እቶም ናዓሽቱ ተባሂሎም ዘለው ንመን ከምዙ ኩሉ በቀሊሉ አኡ ተጻሒፉ ንረኽቦይና አማቴዎስ 18:6 እንታይብለና ካብዞም በአይ ዘአመኑ ኢሉ ጎይታ እግዚአብሔር ይመስገን ካብዞም በአይ ዘአመኑ ናዓሽቱ ናሓደ ዘስሕት ግና መጥሓን አድጊ ኣብ ክሳዱ ተዓሲሩ ኣብ ዓሚቕ ባህሪ ክጥዕል ይሕሾይ ዘገርም ስለዚህ ዞም ናዓሽቱ ተባሂሎም ዘለው ነቶም በኢየሱስ ዘአመኑ ናዓሽቱ ዘይአበዩ ናብ ምዕባይ ገጾም ዝኸዱ ዘለው ማለት እዩ ቀድሚ ናብቲ ጎይታ ቀጺሉ ዝተዛረቦ ምኻድና ትርጉም ዘስሕት እንታይ ማለት ምዃኑ ክንርድኦ ኣዝዩ ኣገዳሲ እዩ ሓቀደ ቅዱሳን ምስሓት ማለት እንታይ ማለት እዩ ምስሓት ማለት ጽቡቅ ገርኩም ስምዑኒ ምስሓት ማለት ኮነ ኢልካ ናብ መፈንጠራ ወይ መጻወድያ ምእታው ማለት እዩ ምእሻው ማለት እዩ ንሓደ ሰብ ተዕሽዎ ከለሃ ማለት ምትላል ማለት እዩ ኮነ ኢልካ እንቅፋት ምግባር ወይ ምዕንቃፍ ምሕንኳል ምግጋይ ምስዳዕ ምሕባል ምፍትታን ንሓደ ሰብ كحدت كفتصم مغبار كونيل كحيطات كغبر مقا مسدع زبل ترجم الله قدوسان ስለዚህ ቲ ዘስሕት ዝብል ቃል ቀሊል ትርጉም አይኮነን ቅዱሳን ዘለዎ ትርጉም ናይ ምስሓትን እትሰዓብየኑን እንድሕር ተረዲእና ጥራሂና ንሰባት ካብ ምስሓት ንቁጠብ ሓቀይዶ ኣብዚ ጎይታ እንታይሉ ካብዞም ናዓሽቱ ንሓደ ሰብ ካብ ዘስሕት መጥሓን አድጊ ኣብ ክሳዱ ተዓሲሩ ናብ ባሕሪ ክድርበይ መሓሸ ነይሩ ኢሉ ካብ ዘስሕት ክብለና ኾሎ እንታይ ማለት እዩ ኮነ ኢሉ ናብ መፈንጠራ ካብ ዘእቱ ኮነ ኢሉ ካብ ዘዕሽው ዘታልል ኮነ ኢሉ ዕንቅፋት ካብ ዝገብር ኮነ ኢሉ ካብ ዘጋጊ ወይ ዘስድዕ ወይ ዝሕብል ማለት እዩ በሓፂሩ መጠቀም ናይ ዳቢሎስ ካብ ዝኸውን እዚ ሰብ እዚ መጥሓን አድጊ ኣብ ክሳዱ ተዓሲሩ ናብ ባሕሪ ክድርበይ ይሕሾ ኢሉ ዘገርም ነገር ካብ ነቶም በኢየሱስ ዘአመኑ ናዓሽቱ ምስሓት መጥሓን አድጊ ኣብ ክሳድካ ተዓሲሩ ናብ ባሕሪ ምድርባይ ከም ዝሓይሽ ኣብዚ ክዛረበና ኾሎ ንሪ እቲ መጥሓን አድጊ ኣብ ክሳድካ ተዓሲሩ ናብ ባሕሪ ምድርባይ ዝሓሸ ስለ ዝኾነ ኣይኮነን ኢየሱስ ኣብዚ መሓሸ ኢሉ ዝዛረብ ዘሎ እንታይ ደኣ እቲ ዘስሕት ሰብ ዝበጽሖ ፍርዲ ካብቲ መጥሓን አድጊ ኣብ ክሳድካ ተዓሲሩ ናብ ባሕሪ ምድርባይ ዝገደደ ከም ዝኾነ ኸርኢ ስለ ዝደለየ እዩ ኣለኹም ዶ ምሳይ ቅዱሳን መጥሓን አድጊ ኣብ ክሳድካ ተዓሲሩ ናብ ባሕሪ ምድርባይ ማለት እቲ ዝኸፈአ ኣማውታይ እቲ ዝኸፈአ በቃ እቲ መጥሓን አድጊ እንታይ ዝገብረካ እንደሕር ኢልና ሒዙና ናብቲ መዓሙቕ ማይ ዘእትወና አሽንኳይዶ መጥሓን እምኒ ኣብ ክሳድና ተዓሲሩ እንደ ሓንበስና ክንጥሕል ኮለና ከመይ ዓቕልና ይጸበና ሓቀይዶ ኖን እምኒ ተጻዒኑካ እና ሓንበስና ክንጥሕል ኮለና
كما عقلنا يصبنا توم زفتنا ينفلطنا سلازي غويتا ابزي محاشا نيرو خبل كله زحاشا سلازخونا يكونن محاشا نيرو يلو انتاي دا كاب اسحيتو زغدد فردي كاب زقبل زي مسحات كم زبلت اسميرو خزارب سلازدلي نزقالزي يسوع كريستوس سلازتزاربو يسوع كريستوس بعلو بعفو زتزاربو قال سلازخونه مئتهم قبولون سيريس كوينا نتي يسوع كريستوس زاربنا قال كنوسدو يغبانا يسوع ابزي كابزوم نعشتنا حدا كوا كاب زسحت إلو كزارب كله خردعنا زلو حدا مسترالو اتزسحت كونه إلو تداليو بزعبات زغبرو زلو نجر دما اندافلت اي زغبرو سلازي اندافلت كا كونه إلكا تداليها حسيب كالو تغبرو نجر دما فرد تراي زي كونس زغدد فردي كمن نقبليو زخف لزي اسميروز نجرنا زلو متحد عدقي اب كسادو غيرو اب بحر قطعل محاشن يرخب لنا هولو كبدت نايتي زسحت زولو حيطات كرينا إليز تتقومولي اتا اب كساد كا متحن عدقي غيركا نا بحر متحال بعلو خلتا موتي غويتا غن كابنا حدا سب مسحات نسو يحيشلو ات زسحت سب كابون لعل فرد خمس قبلي اب زاربنا زولو قدسان نحنا نخندي سب كم زسحاتنا يفلطنا نخندي سب كم زغاغنا يفلطنا ግን ጎይታ ኣብዚ ብዛዕባ ሓደ ሰብ ይዛረብ ዘሎ ብዛዕባ ካብዞም ናዓሽቱ ናሓደ ይዝብል ዘሎ ስለዚ ሓደ ኣስሚረ ክዛረበሉ ዝደለ ነገር ሓንቲ ነፍሲ ኣብ ቅድሚ ጎይታ ክብርትያ ኣሜን ዶ ሓንቲ ነፍሲ ኣብ ቅድሚ ጎይታ ኣዝያ ክብርትያ ከምኡ ከም ዝኾነ ኢና ኣብዚ ንርኢ ጎይታ ኢየሱስ ክርስቶስ ነተን ተስዓን ትሽዓተን ሓዲጉ ነታ ሓንቲ ክደሊ ዝኸይድ ስለዚ ኣብ ቅድሚ ጎይታ እቲ ሓንቲ ነፍሲ ኣዝያ ክብርቲ ከም ዝኾነት ከሪኤና ስለ ዝደለየ እዩ ነዚ ኣብዚ ዝዛረበና ዘሎ ኣብዚ ጎይታ ብዛዕባ መስሓት ክዛረብ ከሎ ንኹላሕና ግልጽ ይኸውን ዘለዎ ነገር እንታይ እዩ ብዛዕባ ኣቐዲሙ ተሓሲቡሉ ዝግበር ግብሪ ዝዛረብ ዘሎ እቲ ዘስሕት ሰብ ኮነ ኢሉ ከመይ ገይሩ ከም ዘስሕት ሓሲቡ ድሕር ምጽናሕ ብዛዕባ ዝገብሮ ግብሪ ኢየሱስ ኣብዚ ዝዛረብ ዘሎ ኣብ ትርጉም እቲ መዐንቀፍ ዝብልን ዘስሕት ዝብልን ተመሳሳሊ ቅዱሳን ኢየሱስ ኣብ ቁጥር 1 መዐንቀፍ ዝበሎ ኣብ ቁጥር 2 ድማ ዘስሕት ኢሉ ዝብሎ ዘሎ ትርጉሙ ተመሳሳሊ ኣብቲ ናይ እንግሊዘኛ መዐንቀፍ ዝብሎ ስታምብል ብሎክ ይብሎ ነቲ ዘስሕት ዝብሎ ቃል ድማ ቱ ስታምብል ይብሎ ስለዚህ ስለምንታይ ነዚ ዝነግረኩም ዘለኹ መሲልኩም እቲ ዕንቅፋት ዝኸውን ኮነ እቲ ዘስሕት ክልቲኦም ኣቐዲሞም ተዳልዮም ነቲ ክገብሮ ዝደልይዎ ነገር ሓሲቦምሉ ከም ዝገብርዎ ኣስሚረ ክዛረብ ስለ ዝደለኹ እየ premeditate እንገብሮ ነገር ኣቐዲምና ሓሲብና ነዚኣስ ክሰርሓላ ነዚስ ክሰርሓሉ ኢልና ከምዚ ዓይነት ብከምዚ ዓይነት ኣተሓሳስባ بريميت بقى أقدمنا بمحساب النجبرهم زبالة نجارات زجدة حيت أتكم زلوا ويجويتها بزارة بالنازلوا ويتها كم زعينت بدل متان كاين بدل إلهم بزق على زجيرو زجسس أنن زمحرنا نزلوا نحدث كابز سحت إلوس لزلوا نزق على زي سيريس كنوصلو يقبأنا كساع كندينا بزعباتهم أبزوريانا زلو سابات النتنكا زي أبد لومي مستو عن نينفسو كفنا يخفتو أمين
قتيل قويتا بسلستن 4 انتايلو نرأسكم تتنقوا حوخا انت بدلكا قنحيو انت تتعسى حدا قلو أما قالت شعات تسع انت بدلكا تتعيسنا بلخا أما قالت شعات تسع نباها تتمرس حدا قلو قدوسان أبزون قويتا بزعباتا تتأفق نفسي بزعباتا تقاقي نفسي قدس له زبلويو محرت قبر زبلنا زلو نسو بعلو بمحرت عين سلازت أمتنا هنا أنا نسخاتكم من أماسينا غنزبو زخونا حق إيدا قدوسان قويتا يسوس كريستوس نعين نعهاتكم من سلازت عقسنا أبتت صبح محرتنا قبرة إنا حبحبة يقرنا بلا أمو داتها غنزبو غيرنا سلازي محرت بمقبارنا نتساب انتهينا نقبرو اندحرينا نخصبوينا زلنا يسوس كريستوس قويتاي كسبو نتسابي زبلنا زلو بزي قدوسان لو حجون كذا خاخركم سوتو نجر انتايو يسوس كريستوس نزق على زي نتهم ناتو زخونه دك أمزامورتي زاربهم زلو لو مدما قويتا بزقال غيرو نعين نأخاتكم من زاربنا له سلازي تتأنكي انا هنسمع عزيا قداسي قدم نابتي وش تتقلقنا مئتاونا نتي يسوس عب قطر سلسة زاربو وساني قال كل احنا كنستوبلو اللو يدلي مالتي يسوس نتوم ناتون تايلوهم نرأسكم تتأنقعوا كل خاتكم مسكي نرأسكم تتأنقعوا زبل قال أسمرو لا نرأس خايها خطنقع زلكا قويتا يسوس نرأسهم تتنقعوا إلو نرأسهم كتنقعوا خمزقبهم دحر من غاريو نت بدحر استزاربو حساب قتلو تزاريبو سلازي قويتا يسوس نرأسهم تتنقعوا بمبال نزربو خاب جمرو كله تبدحر إزبالو نجر كم تنسو زبالنا نقابرو نمان تقميلنا زي كونس نجزاء رأسنا وين تقمنا خنبليو آمين دو تتأنقعو زبال قال بغريك بريسكو يبلو ترجموها انتايو قالبوها محام مالتي متأنقع مالتي تتأنقعو خبلهم كله قويتا يسوس كريستوس نزي زبلكم زلخو نجر نزي زنجركم زلخو نجر أبلبكم أسفروا جنزبكم جبروا يزبلهم زلو نابتي نجر أتأبيكم أقلبوا نابتي زبلو زلخو أقلبوا ولا حتاهم نابو جبروا يزبلهم زلو زابيري مسكت السوت رايزي كونس نزي زبلكم زلخو تتأنقعو خبلهم كله نزي زبلكم زلخو تجبراوي جبروا مسمع ترى زي كونزي تجبراوي جبروا زبل ترجم زلوا يجزابير مسكن تتأنقعو زبل قال نمنتاينا نتقاملو ندحر إلنا أعالبو سبات كنسحب كندلي خولناي حق إيدو أتقول تتأنقع نبلنا مش تتأنقع زبل قال إن زاربو ويد ما تتأنقع زبل دمس نوصو نسبات بقى attentionهم كنركب كندلي خولنا كاب حدا نجر كنتأنقعهم كندلي خولنا ينانتكن نسبات أقدمنا كاب زمت مانينيوم حدقاتات وي كمتسو كاب زخولو حدقاتات أقدمنا كنحبرهم كندلي خولنا ينانتقاملو سأزي قويتا بزي انتاي يزقبر زولو اندحر إلنا نتوم ناتو كتنقعو متان أقدمو ينقرو مالو تتأنقعو زبل ملكت اندار إخا تأنينكا مخاد سعبين اللو سلزي قويتا أبزن نفس وكفنا نزانا تتأنقع ملكت كنحالفا كم زيبنايو أبزخف لزي زمحرنا زلو آمين دو زيابير شمو بروخ يخون نرأسهم تتأنقعو خبلنا خولو انتاي مالتيو نرأسهم تتأنقعو مالت تأزازي حالو مالتيو نابت زبلكم زلخو أقلبو مالتي نتقال جنزبكم جبرو نتزنجركم زلخو قال دما تجبراو جبرو مالتي يرسوس نرأسهم تتأنقعو مسبلك أتصيلون تايلون دحر إلنا حاوخان تبدلكا جنحيو حجي تتأنقعو زبلو نزي سعيبو ززاربو زلو زربا متان كستوب ألوي زابيري مسكة
አሜን حوخان تبدل كان تاي قبريلو جنحايو انت تتعسى حدقليلو أتصبئكم كتسمعون دلي الله أبزي يسوس أقدمي زحبرنا زلو حوخا انت بدلك خبل كله حوخا كبدلك خمزخئل حونا ويحفتنا كبدلونا خمزخئلو تخئلوتات كمزلو ايو أقدمو زنقرنا زلو بزعبا حدا نجر تحبير كان دحر تصنيحكا اندحر ويدما حدا سب اندحر بزعبا حدا نجر تحبيرو تصنيحو اتا اقدمو زتنغركا نجر كخون كله ድንገት ወይ የተጸበኻይ ነገር አይኮነካኒ ሐቀይዶ ኢየሱስ ካ ሐውኻን ተበደለ ካይሉ ክብለና ሆሎ ሐውና ክብድለና ከምዝኽእል እዚ ፍለጥ ይዝብለና ዘሎ ብዙሓቲና ሰርፕራይዝ ንኸውን እዚስ ክርስቲያን ኮይኑስ ከመገሩ ብድለኒ እዚአስ ክርስቲያን ተባሂላስ ከመገራ ከምዝ ትገብር እንብል ሰባት ቁጽርና ብዙሕ ነገር ግን ጎይታ ኢየሱስ ክርስቶስ እኮ አድሙ ተዛሪቡ حاونا ويحفتنا كبدلونا تخلوتات كم زلو أتنبيحنا ينيروك على እግዚአብሔር حاوها انت بدلك مالت كبدلك كيبدلك خل مالتي بحصيرو احوات كبدادلو يخوليام كنا تكرلو زلونا ጉዳይ ግን አብ ምህረት ምግባር ከም ዝኾነዩ ኢየሱስ አብዝዝ ዛረበና ዘሎ ክብርን ጎይታ ይሁን قال يسوس وسيخ زبلو انتايو حاوخان تبدلك جنحايو إلو سلاتي يسوس أبز خمي جيرنا مسحواتنا تسقمنا خنفتح كم زلونا خا يحبرنا لو مالتي آمين دو اتما جناحتي نحاونا وينحابتنا نمسبار زي كونس تماليسنا متان كنكسبوم جنزبنا خنقبرون كخون كم زلو ويبزز نقرنا زلو سلاتي كمي جيرنا كنجنحهم كم زلونا خنفلت عزيو عدلين عقداسني جنحايو مسبلة كأتيلو انتايلو انت تتعسى حدقليو نجرجن ازي ناي هيوتنا نزي نجرزي قدوسان ناي هيوتنا ممرح غيرنا خنصرحلو يقبأناي اب قطر 4 قويتا نتي اب قطر 3 زلو حساب نمرغواز تزاربو حسابي أما علت شوعات تسا أنت بدلك تتعيسنا بلها أما علت شوعات تسا أنا بها تتملس حدا قليلو فينيش أما علت شوعات تسا أنت بدلك تتعيسنا بله أما علت شوعات تسا أنا بها تتملس حدا قلو خبلنا خلو انتاي مالتي كل ما علتي بمحرة تملالس يزبلنا ظلو آمين ناي محرة لب حلوكم يزبلنا ظلو محرة النقبر صبوك غيركم سمعني محرت النقبر نمانم كنبل ايكونان اتقداماي مخنيات محرت النقبر سلمنتاي اندحر إلنا تأزاز قويتا سلزخوني حدا بخال اي درجة دما محرت النقبر سلمنتاي اندحر إلنا نرأسنا خنبلي نرأسنا ما انت خشنا إلنا محرت نقبر آمين دو سازي حدا سب محرت زقبر تقدامي تأزاز قويتا سلزخوني محارتي محرت كروخبو يميلو محرت تغير كاتريها محرت تركب سلازي نعاخا خطعمكا خطبليخا محرت تقبر نعاخا ما انت حشكايلكا محرت تقبر ابت بدال زي كونس كنا تكور زلنا ابت قويتا زبلنا خنا تكور كم زلنا خزخاخركم فتو كل جزء سيطان تاي زقبر ابتي بدل كنا تكور يزقبرنا ويدما اب كندي ابتنا اغزابير زبلنا زعززنا كنا تكور زقبرنا ابتي قيم ابتي بدل ابتي قويتا زيبولو نجر فوكس كنقبر يزقبرنا لوم انا كم نا اغزابير سب ابتي بدالي زي كونس كنا تكور زلنا ابتي قويتا زبلنا كنا تكور كم زلنا كنقركم فتو قويتا محرت قبرون دحر إلونا ولا تبدل عبيخون فقاد قويتا نسوس لزخونا محرت كنقبر اللونا قال أملاح محرت كزقبرو محرت يقبولوس لزبلنا نانا ما انت كحشنا بمحرت كنملالس اللونا قويتا خا نزيو أبزي أسميرو زوزارة بالنازل قويتا نرأسهم تتنقو
ኢሉ ዝበለሉ ምኽንያት እምበኣር ነዚ በዓልና ኢና ንገዛእ ርእስና ካብ መፈንጠራ ነእትዋ ካብ መፈንጠራውን ንሕልዋ በዓልና ኢና እንድሕር ብናይ ጎይታ መምርሒ ከይድና እሞ ከም ፍቓድ እንድሕር ተመላሊስና ኣብ መጻወዳ ናይ ጸላኢ ኣይክንኣቱን ኢና እንድሕር ግና መሓርቲ ምሕረት ክረኽቡዮም እሞ ብፁዓን እዮም እንዳበለና كله نحنا بزي محرت نملالس علونا ويدما كمز حج ننبو زلنا حوخان تبدلك جناحيو انت تتعسد ما حدا قالون دابلنا نزم مرحي زين ازوزو خوينا بقللونا ام فنت ارانا دابلوسنا اتو سلازينتي ጎይታ በአሉ ጌሩ ዘዛረበና መምርሒታት ብጥንቃ በመስማዕ ተግባራዊ ክንገብሮም ይግባአና ማለት እዩ ሕጁን ደግሜ ክዛረብ እየጠቁሙና አናዩምበር ንጎይታ ዝወስኸሉ ወይ ዘግዱለሉ ነገር ስለዘየሎ ናይ ምሕረት ልብ ሒዝና ክንመላለስ ጎይታ ይደግፈና ስለምንታይ am ሰባት ክሳዕሎሚ በእምታ ዝመላለሱ አብዙሩሙን ተህሉ ይኹም ካብዚ 103 ሰብሲ كسعلومي بقيم زمال السب نزيع أحد قلان إلكا أبسنخا بكرمتخا حيسكات خير سب أيت سأننيها نمانم كيم زهزب محرز زي قبر سب نمانم أيكونن زوتع تقدام أي زوتع منين دحريلكمني ات بقيم زمالالس ات محرز زي قبر سبي زوتع قدام أي سلامتي أم محرز زي قبرو اندحر إلنا إزي مستر سلازي تقعدلهم يقولسان سب سلامتي محرز زي قبر سلامتي بمحرز زي ملالس اندحر إلنا إذن الزار ربولو زلنا مسترنا محرت مقبار سلازي تردو أمي مسترنا محرت مقبار انتظر الدقوم ات محرت مقبار كابت محرت زقبورو لسبن العلي ات تقمي نت محرت زقبر سموها انتظفلتو بزي وعال حدر محرت مقبورو نيرو اتوم محرت زي قبرو سابات بخلت تنقريم زوتو حاجة محرت بزي مقبارو نتي كاب قويتا قبولو زقباء محرت كونا برخت هيك قبولو نير بحال أي درجة ما تأزاز أملاخ بزي مفتامهم معالتاوي أب تحت فرد إجزابيرم زنبرو بسالت ساي درجة ما هيوتهم محرت كي قبرون دحر حليفة نحوارو كاب تزفقروا قويتا كفل ليوم مغنياتهم محرت زي نقبر محرت زي مقبار مالت بعلخا نسماي أبلع عليها معصاو مالت سلزخونه سلازي لومي حدا تأزاز أملاخ سلزخونه بخال أي درجة دما تقومونا عنا سلزخونه نتوم زبدلونا محرت نقبر له نتوم زبدلنا يوم دما كيدنا محرت نحتل مبزحتي جيزي توم عمستي وين محرت بزي قبو كتقومولا نرينا هاك ايدو عمت ازخونه سب نت محرت أبيزي قبرون مغني نحنا محرت مسكوننا نت محرت ناسي كم دخوم قوني بمتقام كم زي قبو تقومولو تريئيها حق ايدو ولا قوا قويتا محرت مقبار تقايتو تتزاربه مستع محرت مقبار ببدل كامتعاس دمات بالقال الله حق ايدو قدسان ببدلو خطعاس كخلالو تمحرت زحات الزلو سب حاوخان تبدلك جناحيو تتعاس حدقلو يزبل قويتا قدم محداق بزعبا مجناحي تزاريبو حق ايدو قويتا يسوس كريستوس قدم حدقلو مبالو جنحو ويلوناي سوقلنا يكونان محرت نقبر نتخ جناح زلو سب كنجنحو قالونا اتمجناحت اندحر تردي ومو جيجو امينو لو تصبو بدلو تحد قالو انت زي امنلون بمحرت كنملالس لزقبانا طراي محرت نقبرولو بدلو نحد قالو مالت ايو نزل نقبرولو عند مغنات انتايو سلامتاي اندحر إلنا متان دابيلوس كايبلص علنا إلنا متان بركة أملاخ أبي هيوتنا خي قارص إلنا محرت نقبرولو مبر اتسم محرت لزقبو ايكونا تتعيسهم بدلهم تردئهم تمتعهم تصبو أي متعون قنا نحنا أبقدم تأنملوخو أملاخ بزي بدل كنملالس لزولونا كل معالتنا محرت لبي حزنا هنملالس كم زقبانا يزخف لزي زمهرنا زولو
بزعباتي كالسب أي فوكس أي تكبروا قدسان قويتا يسوس كريستوس بزعبا جزاء رسنا خنا حاسبي لو متزاريبو نازلو نرأسهم تتنقوا يزبلنا نازلو اتخال السب اندحر محرز زي حاتيتو بعلي فلت ناتكا قبر كايلك مكا نابتناتو مسمر كايتوكا تتنقا أنا نسخاتكو من تأزاز قويتا هنفتسم سلزلنا تراي تأزاز قويتا نفتسم كبرنا قويتا يخون قويتا أما عالت شوعات تسا أنت بدلكا تتعيسنا بلخا أما عالت شوعات تسا نباها أنت تملس حدا قلول قويتا بزينتهم ناتو زخولنا خجبت أنا دلي زولو حد نقري كند إسا بدلونا آيا قدسني حاونا سلزخونة نحاوها أحلفكا نتسألعي أحلفكا سلزي تحب بدلو تحد قلو مالتي حاوها يزب لنا زولو قدسان حاوها انت بدلك يزب لنا زولو حاونا سلزخونة نحاوها أحلفكا نتسألعي سلزي تحبو محرت تقبرلو كمزي بمقبارنا نتز بدلنا كاب نايقزاء رسول كاب نايتسألعي كسي نتسأنو صو نسو تراي زي كونس كابتي كاب اكزابير زورد قط عدما كم زحلو نقبرو مالت نحنا محرت بمقبارنا نا اكزابير محرت ون اب هيوتو خمزلك نقبرينا نسو خملسيو اكزابير يمسكن هاليلويا قويتا يبارك ايوبا ابزي صايت اخزاربلو زدلي نجر انتايو محرت زقبر نماني ندحر إلنا محرت نزي قبو سبي تصبق غيركم سمعني محرت نقبرلو سب ويدما محرت زقبرلو وي محرت زدليو سب ماني محرت زدليو سب سي ماني محرت زدليو كو قدسان محرت نزي قبو سبي حق ايدو محرت زقبو سب محرت نقبرلو سب نماني ندحر إلنا محرت نزي قبوي حدا ما عالت نجيروكمي أبز مهرلو ساعات مالتي حنت الدسي سمعوني تصبوا غيركم حنت الدسي ودا بمقتال قبل تتحيزو وداسي بمقتال قبل تتحيزو اتا نايتا مدري نقوس دما بمقتال سلا تتحازة زقتلخ موت هاللو زبل حقس لزنبروم نايموت فردي فريد ونت سيزقتله مالتي شعو اتاد نابت نغوس اتيا ان بنت نغوس بقى ساغيدا زغبو خبر بمحاب حد ነገር ክልምነ ከናብ ዝመጽ ላቶ እንታይ ልማኖ ኺልዋ ዝወደ ተጋጊ ላቶ ክገብሮ ዘይግቦኦ ነገር ጌሪ እና محرت كتقبرلو لمنا كاللهو يقرأ تبللو كابزي أبلعلي تفريدو زولو فردسي بقى نت أخذ قبرو لمنا كاللهو إلاتو مبا إذا سابزكو سابيكو قتيلو محرت هاي قبؤونيو إلوا مالتي هو محرت سلاز قبؤي كون محرت زحتى كازولهو محرت زي قبؤ سابكو محرت حاتتني محرس لزي قبؤوك محرت كتقبرلو زحتى كازلخو إلاتو شعوت نقوس بتعمل لبو تتنكيفو نتسب نتسا غيرو يبحال مالتي سلازي محرت نماني زود لي اندهارينا محرت زي قبؤو سابي سلازي قبؤو يكون محرت تقبرلو أنا نسخاتكم من سلازي قبؤنا يكون نقويتها محرت غيرونا عزيز لزفك أرنا بود يسوس غيرو بفقر محرت ولا جيسولنا نفسه كفنا دما بدلنا تردينا نابتز بدلنا يوفت أرمتنا محرت وسيدنا بيوتنا نبرالونا بتمساسالي توم زبدلونا سبات بدلهم تردي ومنابانا مصيوم محرت حاتيتومنا تصبو انت زي حاتتونا غنا كم تغزابير ام نفس وكفنا ناي محرت معصوس زي عصولنا تصبو غيركم سمعوني كم تغزابير ام نفس وكفنا ناي محرت معصو زي عصولنا نحناو ناي محرت معصونا ابلعلتهم زبدلونا سبات كنعصو يبلنا غويتا ننفس وكفنا بمحرت كنمال على سيدقفنا صقو دما يبصحلنا
حوارات دما نقويتا أمنت وسخنا بلوو قويتا خا كندفر عدري تأكل أمنت أنت تهلوكم سي نزس هاقلا تبونك إسكا بحر تتخل مبالكم ومو متعززكم نيرويلو لوك 17 كاب حموشتك ساشي دشتا مالت سلمتا يا محاورات نقويتا أمنت كوسخو محاتيتو سلمتا يا قويتا أب كندي نتي زتحاتو زملسهلهم كندفر عدري تأكل أمنت تهلوكم سي نزاس هاقلا تبونك إسكا بحر تتخل مبالكم ومو متعززكم نيرو إلوام قويتا زتحاتتون زملسو زلود ملسسي كم زستفل علي نجار يزمسل حواريات نتي قويتا أبلع الزبولهم نتا أبقدمي زسرعو سماوي أسرارها مسمعو يوم نقويتا أمنت كوسخو محاتيتو أنتوي إلدادي تنكفونيرو نزا حساب زي كمتي يسوس زبولهم كنابرون دحر كوينوم زدليوم بزح أمنتي إلهم سلازا آمانو نقويتا انتايلومو أمنت وسخنا إلهمو أبزي حوارات بزعبا أمنت زلو مردع كسع كندي نيشتوي كم زخونة إنا كابتي زحاتتو وحطون كابتي يسوس كريستوس زملسو ملسن كنردع نخيل يس زعبيري مسكن أمنت زعبي نجر مبر زوسخ نجر أيقونن نقول لحنا هنفلتو مالتي أمنت زعبي مبر زعبي نجر مبر زوسخ نجر أيقونن يسوس كريستوس زي وسخهم أمنتهم زعبي كعب ببروغرس بمسرح زعبي مبر سئلو دب زبل نجر أيقونن نزل نجر تزفلتو دم حوارات أي محاتتو نيرو أمنت بمسرحي زعبي نفس وكفنا نابز حجي درجة زبط احنا يو زبط احنا بمسرحي حق ايدو كل احنا حدا عينة امنت يبلنا نابز زلنا نازي بدفرت كزارة بخقلي نفس وكفنا نا امنتنا متقن فلالي ولا كوا اكزابير نخولاتنا حدا عينة امنت هيبونا انت نبرا حجيقن حدا عينة امنت علنا مالتا يكون كم تزحلف عمت زلوني امنت هيكون اللوم زلوني نقويتا بزفلتنا يومت ان اتي ابو زلونا امنت دما بقومت ان داوس خيد مالتي حوارات از مسرح سلازي تردقهم قويتا حفظ عبيلو امنت كبهم كحاتو خلو نري امنت وسخنا مسولو نتي قويتا زملسلو من دحر انبيبنا يو حوارات ابا امرؤهم اندحري بزح امنت هالونا اغلغلوتنا كبيداي كخون لهم سلازي حسبو نغرات متان كقللهم بقطتا نابت غويتا مصيوم امنت كوسخولهم كحتو خولونري غويتا دما زي تصبيو ملس بمملاس دويلهم بزعبات زحاتتو وحتو كحسبو كغبرهم كولونري مالتي كابتي حتو ناي حوارات تبغيسنا انتاخن بالنخل حوارات نبي يسوع زمصوم مغنيات أبا أمرهم نيشتو أمنت نيشتو نجار يسرح بزح أمنت دم أب نجار يسرح زبلات تحساسبا حيزوم نبي يسوع كم زموت إزارينا حق إيدا ويتاجن اتزد اللي من أس ويمبزحنا أمنت زي كونس نا أمنتنا أما وسانا خمسة خونة زارب كولونري حق إيدا نسوت رايزي كونس اتي أبغيتا زهلونا أمنت أزيو أجداسي كم زخونة وسيخو خزاربهم كله أبزنري كبرني سمو يخون أبز حوارات نا أمنت أجداسنت كسع كندي كم زخونة زتردقهم يمثلي جن إتا أمنت كم تسرح جن زتردقهم يمثلن سزي هاي قويتا نتي زنبرو مردع أيروه قويتا خا كندفر عدري التأكل امنت تتلوكم سي نزاس هاقلا تبونك اسكا بحر تتخل مولكم مومو متعززوكم نيريلو different perspective هيبوم امين دو فولي مردع هيبوم اكزابير مسكن ابزن نقول لحنا قلوز كخوون زلو ونقر انتايو قويتا كندفر عدري تأكل امنت انت تهلوكم سكبلوم كلون تايز بلوم زلو نسخاتكم امنتكم صحكم زي كون زليكم امنتي كم بحد شاب عليكم كزرع زلو بحد يرو امنت يبلكم يزبلوم زلو قويتا ابزي نحوارات لومي خان عين احدكم
كمهرنا دلي زولون تا اندحر إلنا اتا نحنا نئشتو نبلا أمنت كساع كندي عاب نجر كتسرح كم تخليز نجرنا زولو خبر نقويتا يغون عمين لوم بزقال زي أمنتنا حاف كبلي زقبو زعبيري مسكن أبز خي تزارب كله كحالفو زي دلي نجر انتايو قويتا كندفر عادري تأكل أمنت تتلوكم كبل كله تاي مالتي كندفر عادري تأكل أمنت عباي انت زلوكم مالتو خمزو خونا كلاتنا نفلت دسم لني أمين دو نتي ساقلا تبونك إسكا أب بحر تتخل إلنا نبلو أب قويتا توكلنا ينا حق إيدو قويتا نتزبلنا يو نقر كقبرو كمزو خونا بمأماننا نتساقلا نزاربو مالتي تساقلا خبون قصو قبرو اتي نحنا أب اكزابير زولونا أمنتي بمتأن اتي أوشتنا زولو أمنت كنزارب كولنا قويتا بمتأن يسرح مالتي سلازي كندفر عادر تأكل أمنت تتلوكم سكبلنا خلو حدا كندتافر عادر تأكل أمنت عباي تتلوكم سي مالت كم زخونا هنفلت علونا كالا أي دما بتازلاتكم أمنت مو جمرو تأمنتكم مالت اتا عباي موكالكم نعبي خيد آمين إيزو بلوم زلو أبزن زم حوارات اتسرح بقويت هاي السرح قويتا خبانا زدولي نجر امنتنا طراي اما صحاف قدوسنا نا امنتا قداسنت ابزوح بوتا تتصحيفون رخبوينا نا ابنت امارقوس 9:33 انتوي منشي خمت اوصوز نبرت اندحر كيدنا نبيبنا انتاي زبل قالالو اتي ودو زحاممو سبعاي بقى ناب نتي زحاممو ودو ويدما باغاننت ساقيز نبرو ودو ناب دق مزامرتو مسامصو توم دق مزامرتو نتي أغاننتي خوصو واي كالون ويدما نتي حمام كفوسو واي كالون شعو قويتا يسوس كريستوس كاب تصليلو زنبره سفرا مس ورده گن ني يسوس كريستوس سب مسرعي كلهم دق مزامرتنا بيسوس مس غوييو يسوس كريستوس طالقاتيو نتي تي سبعي ابو مصيو تخلت خوينكا إلون يسوس كريستوس دنگص ألنا إلون يسوس كريستوس قويتا دمان تايلو تخيل تهون كاتب لالله نزأمن تايلو كل كاليلي سلازي نزأمن كل كالي مالتي مالتي أب كالنتي ويد ما أب كالنتك زيابير نزأمن مالتي آمين تخيل تهون كا إلو سبعيزي قويتا جن تايلو تخيل تهون كاتب لالله نزأمن حجي نتا قعشو نابو يدربوا له ناب قويتا عندي خصقع حاسيبو አንቶይ ብለም ጌሮም ነቶም ደቀ መዛሙርት እሱ ንባዓሉሲ እምነት የብሉን አብ ጎይታስ እምነት አይነበሮ ትኽእል ተኾንካ ተልወሲ ናይ ጎይታ ኸአልነት ተጠራጢሩሎ ማለት ጥርጥር አብ ዘለዎ ድማ ኃይለ አምላኽ አይግለጽኒ ማለት ስለዚህ ጎይታ ነዚ ሰብዚ ናብ እምነት ከምጾ ነይርዎ ክሰርሕ እንደሕር ኮይኑ ክብርን ጎይታ ይኹን እምነት አዚያ ገዳስ ነገሪ ጎይታ ይባረካ ህያብ አምላካዊ ስለዚህ ሃዩ ሐዋርያት ናብ ጎይታ መጽዮም እምነት ወስኸና ክብልዎ ተገዲዶ ጎይታ ግን እምነት ዘይኮነ ወሲኽዎም እታዘላቶም እምነት ክትሰርሖ እትኽእል ነገሪ አርኢዎም ንሱ ጥራይ ዘይኮነስ ብዙሕ እምነት ዘይኮነ ዘድሊ ነቲ ኣብ ጎይታ ዘሎካ ምእማን ምእባይ አዚያ ገዳስ ምዃኑ እዩ أبز تزاريبون أبز قصل كفل حالفو مالتي أمنت نعاي أبتناي قويتا كألنت موكال مالتي نعاي نأمنت ديفاين كقبراه الله أمنت ترقوم كباه الله أبناي قويتا كألنت موكال مالتي أمنتنا أبزيت أتو نغري يلن أمنت أبزلو أب قويتا موكال الله مالتي مهنياتو كنزارب كلنا أب كلتنا توكلنا زي كونه سنزارب أب كألنت إجابير توكلنا ينا نزارب كنجبر كلنا سلنخيل زي كونه نجبر اتخي إلى مسانا خوينو خمس جبر سلنا أمنينا نجبر أيكون عندي سلازي أمنت نعاي أب كألنتنا إجابير موكالي أمنت مسك إجابير تتعساسر قل في نجاريا قال أملاك كم زبلو نقويتا بإمنتنا خنسمرو خنحقوسو نخيل قال أملاك كم يبلنا بإبراهان 11:6 بزي إمنت جنا نا أملاك كسمرو أي كإلني
እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ዓስቢ ከም ዝህቦም ከኣምን ይግብኦ ኢሉ you have to believe first ስለዚ ነታ ዘላትና እምነት ክነዕብዮ ይግባአና ያ መጽሐፍ ቅዱስና ናይ እምነት አገዳስነት ኣብ ብዙሕ ቦታ ተጻሒፉ ንረኽቦ ኢና ዳግም ክንውለድ ኮለና በእምነት ኢና እምነት የለና ንእግዚአብሔር ክነስምሮ እምነት የለና ምስ እግዚአብሔር ክንስጉም እምነት የለና ክንፍወስ እምነት የለና በህይወት ክንነብር እምነት የለና ኮታ እምነት ትንፋስናን አገዳሲት ነገርን ኣብዚ ወሲኸ ዛሬው ዝደልዩ ነገር እንታዩ እምነት ክንብል ኮለና ሱቅልና ኣብ ሓዋሁ ኣይኮናን ንኣምን ቀዳማይ ኣመንና ንኣምን ኣብ እግዚአብሔርና ንኣምን ኣብ ጎይታ ኢየሱስና ንኣምን ጎይታ ኢየሱስ ክርስቶስ እንታይ ኢሉ ኣብ ዮሐንስ 14:1 ልብኹም ኣይሸበር በአምላኽ እመኑ በአይውን እመኑ ኢሉ አሜን በአምላኽ እመኑ ጥራይ ኢሉ ኣይኮነን በአይውን እመኑ ኢሉ ስለዚህ ቀዳማይ እምነትና ኣብ ፈጣሪና ክንገብር ከም ዘሎና ከዘኻኸር ፈቱ ማለት ኣብ ማርቆስ 11:22 ኣብ ግብረ ሐዋርያት 14:23 ከይና እንድሕር አንቢምናሲ ብዛዕባ እምነት ብዙሕ ይዛረበና ደረጃ እምነትና ጽቡቅ ገርኩም ስምዑኒ ደረጃ እምነትና ብምንታይ ዝፍለጥ ወይ ይርአ እንድሕር ኢልና በትን ዛረቦ ናይ እምነት ቃል ወይ በቲ ካብ አፍና ነውጾ ቃል እዚ ክብል ኮለሁ ግን ናይ እምነት ቃል ዝተዛረበ ሁሉ አማኒ ማለት አይኮነን እቲ በእምነት ንዛረቦ ቃል ውጽኢት የምጽዩ ስለዚ እምነትና በትን ዛረቦ ናይ እምነት ቃል ይፍለጥ ይኽብል ኮለሁ በቲ እምነትና ዘፍሪዮ ወይ ዘምጾ ውጽኢት ማለት እዩ እግዚአብሔር ይመስገን አሜን ዋላ ነቲ ጎይታ ተጠቀመሉ አብነት እንድሕር ኢናዮ ጎይታ እንታይ ኢሉ ጎይታ ኸአ ክንድፍረ አድርታ አክል እምነት እንተ ትህልወኩምሲ ነዚ ሳግላ ተበንቂስካ ባህር ተተኸል ሕጃ ናይ ምዝራብ ኃይሊ ጎይታ ብዘሪኤና ዘለና በእምነት ንዛረቦ ነገርን ዘምጾን ውጽኢትን ይዘሪኤና ዘሎ ምበልኩም እሞ ምተዓዘዘኩም ነይሩ ኢሉ እግዚአብሔር ይመስገን ነቲ ሳግላ ተበንቂስካ ባህር ተተኸል ክንብል ዘኽእለና እታ ናዓዓ ዘላትና እምነት ያ ሐቀይዶ እትንብሎ ነገር ከም ዘይከውን እንዳፈለጥና አይን ዛረብን ኢና ክኸውን ኢልና እንድሕር አሚንና ግን ንብል ከምቲ ዝበልና ድማ ይኸውን ማለት እዩ ስለዚህ ቅድም ምባል እንታይ ይመጽእ ማለት እዩ ቅድም ምባል እምነት ይመጽእ ማለት እዩ እቲ ዘሎና እምነት እዩ ክንብል ክንገብር ዝገብረና እምበኣል ክንብል ስለንኽእል ኣይኮንና ንብል አሜን ክንብል ዘኽእለና ዝድርኸና እቲ ኣብ ውሽጥና ዝሓደረ እምነት እዩ ዘኣምን ሰብ ወይ ኣማኒ ሰብ ናይ እምነት ቃል እዩ ዝዛረብ ኣማኒ ናይ እምነት ቃል እዩ ዝዛረብ እቲ እምነቱ ድማ በቲ ኣብ ህይወቱ ኾነ ኣብ ህይወት እቶም ካልኦት ብዙኾኑ ነገራት ይርአ ማለት እዩ እምነትና ዘዓቢ ብመጠን እቲ ንገብሮ ልምምድ እዩ ጎይታ ኢየሱስ ነቶም ክንጠፍእ ዶ ግድኻ የብልካን ዝበልዎ ሐዋርያት ይኹን ሓንቲ ቃል በል ወደይ ድማ የሐዊ ዝበለ ሓለቃ ሚእቲ ንእምነቶም ኣበይ ርእይዎ እንድሕር ኢልና ካብቲ ካብ ኣፎም ዝወፀ ቃል ሓቀይዶ ቅዱሳን እምነት ናይቲ ኣማኒ ዝርአ እምበኣር ኣብቲ ዝዛረቦ ቃል ጥራይ ዘይኮነስ ኣብቲ ተዛረቦ ቃል ዘምጾ ውጽኢት እውን እዩ አሜን ስለዚህ በልና አማንቲ ማለት አይኮናል እንድሕር አሚንካ ውጽኢት አለ ሁሉ ጊዜ ጎይታ ኢየሱስ ነታ ቆጽኢላ ዝነበረት ኦም ጽቡቅ ገርኩም ስምዑኒ ጎይታ ኢየሱስ ክርስቶስ ነታ ቆጽኢላ ዝነበረት ኦም በለስ ንብዙሓት ፍረ ከም ዘለዋ ተደናገር ጊዜ ሰባትን ጉልበት ሰባትን እትበልዕ ዝነበረት ኦም በለስ ሓደ እንኳን ዘለዓለም ፍረ አይብላ ኢሉ ምስረገማንታ ኮይና እንድሕር ኢልና ካብ ሱራህ እያ ሓሪራ ጎይታ ኢየሱስ ነዛ ኦም በለስ ክረግማ ኮሎ ወይ ኣብ ልዕሊኣ ክዛረብ ኮሎ ንስረ ምዝራብ ኢሉ ይኮነን ኣብ ልዕሊኣ ተዛሪቡ እቲ ዝተዛረቦ ኩሉ ኣብ ልዕሊ እታ ኦም በለስ ከም ዝኸውን ኣሚኑ ተዛሪቡ ከምቲ ዝበሎ ኸኣ ኮይኑ እታ ኦም ካብ ሱራ እንታይ ኮይና ሓሪራ እምነት ውጽኢት ኣለዎ ክብል ኢለ
ስለዚህ ሎሚ ከምቲ ጎይታ ኢየሱስ ክርስቶስ ንደቀ መዛሙርቱ አወንጌል ማርቆስ 11 ካብ 22 ክሳብ 24 ዝበሎም ሎሚ ነፍስ ወከፍና ደጊሚ አነ ክዛረቦ ክብሎ ደስ ይብለኒ ኢየሱስ እንታይ ኢልዎም ኢየሱስ ድማ መለሰ በሎምን በአምላክ እመኑ እዚ ኢየሱስ ንመን ይዝምልሰሉ ዘሎ ንጴጥሮስ ጴጥሮስ ቀድሚኡ ኢየሱስ ክርስቶስ ነታኦም በለስ ክረግማ ሆሎስ ሰሚዑ ስለዝነበረ ንሱን ጎይታ ክዛረባ ሆሎ ነታኦም በለስ ይርኢን ይከታተልን ስለዝነበረ ንጽባሒቱ ሓሪራ ምስረኸባ እንታይ ኢልዎ ጎይታ እታ ዝረገምካያ ኦምኮ ሓሪራ ኢልዎ ጎይታ ዳ ሕረሪሉ እንዲሞ ተዛሪቡ ከተሐርር እንዲሞ ብልዕሊኣ ተዛሪቡ ስለዚህ ጎይታ ኢየሱስ ክርስቶስ ነዚ ምላሽ ክብ ኮሎ እንታይ ኢሉ ኢየሱስ ድማ መለሰ በሎምን በአምላክ እመኑ ስለዚህ ሓደ ሰብ ቅድሚ ምዝራቡ በአምላክ ከአምን ክኽእል ኣለዎ አሜን በአምላክ መስአመንካ ጥራይኻ ትዛረብ ሐዋርያ ጳውሎስ ታይሉ አመንኩ ስለዚህ ተዛረብኩ ይዝብል ተዛረብኩ ስለዚህ ተዛሪብካ ይኮን ካንተ ተአምን ትዛረብ ሽዕ ክርስቲያን ኮሚ በአምላክ እመኑ ይሉ ጎይታ ኢየሱስ ዝኾነ ይኩን ትዝበሎ ከም ዝኸውን ዘአምን እንበር ብልቡ ዘይወላወል ነዚ ኸረንተሲኻና ባህርት አሃል ተቦሎ ንዕኡ ከም ዝኾነሉ በሐቅ ብለኩም ኣለኹ ስለዚህ ትጽልይዎን ትልምኖን ዘበለ ከም ዝረኸብኩም ወመንሞ ክኾነልኩም ይብለኩም ኣለኹ አሜን ተአምን ይኾነልካ እምነት ይዝቅድም ኣብ ኩሉ ክብል ኢለ ንእምነት ተቀድምካ ጥራይኻ ክትቀድም ትኽእል ቅድሚ ምዝራብ ምእማን ይቀድም ክንዛረብ ኮልና ድማ ኣብ ክእለትና ወይ ኣብ ሓይልና ተአሚና ዘይኮነስ ኣብ ክእለት ጎይታ ተአሚና ኣብ ጎይታ አሚና እዚ ሂዝና ዘለና ክፍሊ ድማ ነዚ ዝምህረና ዘሎ ሎሚ ነፍስ ወከፍና ንአምላኽ ንእመኖ ብኡኡ ኣብኡ ንወከል ኢየሱስ ክርስቶስ ጎይታ ዋው ገና ብዙሕ አለን ካባኻትኩም ዝሓርስ ወይ ዝጓሲ ባርያ ዘለዎሞ ካብ ወፍሪ ምስዓተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ ክድረር ኣዳለወለይ ክሳዕ ዝበልን ሰቲን ከዓ ተዓጢካ አገልግለኒ ድሕሪኡ ንስኻውን ብልዓስተይ ደይኮነን ዝብሎ ወይስ ነቲ ባርያትኸ እቲ ተኣዘዞ ስለ ዝገበረስ ይንእዶዶ ይመስለን ይንእዶዶ ኣይመስለንን ከምኡ ድማ ንስኻትኩም ተኣዘዝኩሞ ኩሉ ምስ ገበርኩም ንሕና ዘይንጠቀም ባሮቲና እቲ ክንገብሮ ዝግባአና ኢና ዝገበርና በሉ ይብለና ኢየሱስ እንታይ ኢሉ ካባኻትኩም ከዝሓርስ ወይ ዝጋሲ ባርያ ዘለዎሞ ካብ ወፍሪ ምስዓተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ መልሲ ናይ ዝሕቶ ኩላሕና ከም ንሰማማዓሉ ማንም የለን ስለምንታይ እንድሕሪና እቲ ባርያ እምበር ነቲ ጎይትኡ ኩሉ ነገር ዝገብረሉ እቲ ጎይትኡ ነቲ ባርያ ኣይኮነን ዝገብረሉ እቲ ጎይታ ባርያኡ ካብ ወፍሪ ምስዓተወ ብልዓስተይ ዘይኮነ ዝብሎ ከምቲ ጎይታ ዝገለጾ ክድረር ኣዳለወለይ ክሳዕ ዝበልዕን ሰቲንካ ተዓጢካ አገልግለኒ ብድሕሪኡኻ ንስኻውን ብልዓስተይን ይዝብሎ ጎይታ መቼም ስእሊ ኣብ መንጎ ባርያን ጎይታን ዘሎ ርክብ ክምህረልና ኢሉ ይኮነን ነቲ እንፈልጦ ስርዓትን ኣብዚ ደጊሙ ዝነግረና ዘሎ እንታይ ጎይታ ካብዚ ክፍሊ ተማሂርና ክንሓልፍ ደሊና ዘሎ ኣብዘን ጎይታ ኢየሱስ ክርስቶስ ተዛረበን ቃላሲ ሰለስተ ሕቶታት ጎይታ ሓቲቱ ተቀዳመይቲ ጎይታ ዝሓተታ ካባኻትኩም ከዝሓርስ ወይ ዝጓሲ ባርያ ዘለዎሞ ካብ ወፍሪ ምስዓተወ ቀልጢፍካ ሕለፍ ክድረር ተቐመጥ ዝብሎ መን ኣሎ ኢሉ ካልኣይ እንታይ ኢሉ ጎይታ ክድረር ኣዳልወለይ ክሳዕ ዝበልዕን ሰቲንካ ተዓጢካ አገልግለኒ ድሕርቲ ንስኻውን ብልዓንስተን ደይኮነን ዝብሎ ኢሉ እዙን ሕቶይ ብሳልሰይቲ ድማ ጎይታ እንታይ ኢሉ ወይስ ነቲ ባርያትኸ እተኣዘዞ ስለ ዝገበረስ ይንእዶ ዝብላየን ሰለስቲአን ሕቶታት ዝተተሓሓዛ ክኾና ከለዋ ተቐዳመይትን ሳልሰይትን ሕቶ መልሰን ኣይፋል ክኸውን ከሎ መልሲ ናይታ ካልአይቲ ሕቶ ድማ እወ ዝብል ጎይታ ነዘን ሰለስተ ሕቶታት ከልዕለን ዝደልየሉ ምኽንያት ስለምንታይ እንድሕር ኢልና ነቶም ናቱ ዝኾኑ ሓደ ከመሓላልፈሎም ዝደልየ ዓቢ መልእኽቲ ስለዘሎ ጎይታ ኢየሱስ ካብ ካልኦት ጎይቶት ዝፈልዮ እንታይ እንድሕር ኢልና ጎይታ ክነሱ ከም ባርያ ኮይኑ ኣብ መንጎ ህዝብን ኣብ መንጎ ደቀ መዛሙርቱን ዝመላለስ ነይሩ ሓቀይዶ
ጎይታ ኢየሱስ ክርስቶስ ከምዚ ሕጂ ዝገለጾ ባሪያ አይኮነን ወይ ድማ ከምቲ ሕጂ ዝገለጾ ጎይታ አይኮነን ጎይታ ፍሉ ስለምታይ ከምዚ ገይሩ እንደሕር ኢልና ጎይታ ኢየሱስ ዝመጻሉ ቀንዲ ምኽንያት እዚ ስለ ዝኾነ ክብርን ጎይታ ይኹን ኣብ ማርቆስ 10:45 ጎይታ ኢየሱስ ክርስቶስ ባዕሉ ደቀ መዛሙርቱ እንታይ ኢልዎም ነይሩ ወዲ ሰብ ድማ ከገልግል ህይወቱን በጃ ብዙሓት ክህብ እምበር ከገልግሉ ኢሉ ኣይመጸም በሎም ይብለና ኣብ ሉቃስ 19 ድማ ከይና ክንርኢ ኮለና ድማ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን ዝመጸ ይብለና ነዚ ኸኣዩ ጎይታ ከም ጎይታ ኮይኑ ዘይኮነስ ከም ባርያ ኮይኑ ኣብዛ ምድሪ ተመላሊሱ ኣብ ህይወት ብዙሓት ድማ ኣብ ጽልዋ ምጽዩ ጽቡቕ ጌርኩም ስምዑን ቅዱሳኔ እቶም ናቱውን በዚ መንፈስ ከገልግሉ ስለዝደለየ እምበኣር ነዚ ክንሪኦ ጸናሕና ኣብነት ሂብዎ ነቲ ኢየሱስ ዝሓተቶም ሰለስተ ሕቶታት ጥራሕ እንድሕር ኣንቢብናዮ ጥራሕ ሓሊፍና ኢየሱስ እንታይ ክብል ወይ ኣብዚ ነቶም ሰማዕቱ ከመሓላልፈሎም ዝደለየ መልእኽቲ ብቐሊሉ ክንርድኦ ኣይንኽእልና ነተን ኢየሱስ ሰለስተ ሕቶ ዝሓተን ኣንቢብና እንድሕር ሓሊፍና ምኽንያቱም ቀንዲ ኢየሱስ ከመሓላልፎ ዝደለየ መልእኽቲ ኣብ ቁጥሪ 10 ስለ ዘሎ ማለት እዩ እቲ ኣብ ቁጥሪ ካብ ቁጥሪ 7 ክሳብ 9 ዝተዛረቦ ንቡር ዝኾነ ኩሉ ዝፈልጦ ነገር እዩ ሓቀይዶ ቅዱሳን ማንም ሰብ ንባርያኡ ዘገልግሎ የልቦን ማንም ንባርያኡ ቅድሚኡ ዝሰርዕ የልቦን ሓቀይዶ ሓደ ባርያ ዝተባህለ ወይ ዝተኣዘዞ ብምግባሩ ናዕዳ ይረክብን እቲ ዝተባህለ ብምግባሩ ዘገርም ነገር ኣይኮነን እቲ ዘገርም ዝተባህለውን እንተዘይገብር ጥራይ ጎይታ ካብዚ ኣብነት ክንወስዶ ደሊና ዘሎ እንታይ እዩ ከምቲ ሓደ ባርያ ጎይትኡ ካብ ዝጽበዮ ነገር እንታይ ምዃኑ ፈሊጡ ስርሑ ዝገብር ንስኻትኩምን ከምኡ ነቲ ከባሃትኩም ዝጽበዮ ነገር ግበሩ ከምቲ ሓደ ባርያ ኩሉ ሰዕ መምርሕን ትእዛዝን ጎይትኡ ተቐቢሉ ከምቲ ዝተባህለ ዝገብር ከምቲ ባርያ ጎይትኡ ንኢድዎ ኣይነኣዶ ኣተኩርኡ ኣብይኡ ዝኾነ ንስኻትኩምን ከምኡ ሁኒ ዝብለና ዘሎ ኣሜን ኣብዚ ጎይታ ብሓጺሩ እንታይ ዝብለና ዘሎ ከምቲ ኣነ ከገልግል ዝመጻኹ ፍቓድ ኣቦ ድማ ካብ ማንም ናዕዳ ከይተጸበኹ ዝመጻኸሉ ዋና ዓላማይ ምዃኑ ፈሊጠ ፍቓድ ኣቦ ዝገብር ዘለኹ ንስኻትኩምን ኣሰረይ ሰዓቢ ዝብለና ዘሎ ከምቲ ትባርያ ግቡኡ እንታይ ምዃኑ ፈሊጡ ዝተባህለ ሁሉ ከምቲ ዝተባህለ ዝገብር ንስኻትኩምን ከምኡ ግቡእኩም ፈሊጥኩም ስራሕኩም ግበሩ ዝብለና ዘሎ ዋና መልእኽቲ ናይ ጎይታ እምበኣር እዚዩ ናዕዳ ኣይትድለዩ ክብሪ ርእስኹም ኣይትድለዩ እቲ ካብ ሰባት እትረኽብዎ ናዕዳታት ከይነፍሓኩም እሞ ካየውድቐኩም ኩሉ ሰዕ ብትሕትና ተመላለሱ ክብሪ ነቲ በኣኻትኩም ሓሊፉ ስርሑ ዝገብር ኣምላኽ ሓቡ ዝብል እዩ ናይ ኢየሱስ ክርስቶስ መልእኽቲ ኣሜን እቲ ቀንዲ ጎይታ ነቶም ናቱ ከመሓላልፎ ደሊ ዘሎ መልእኽቲ እምበኣር እዚዩ ከምኡ ድማ ንስኻትኩም እተኣዘዝኩሞ ሁሉ ምስ ገበርኩም ንሕና ዘይንጠቅም ባሮት ኢና እቲ ክንገብሮ ዝግባኣና ኢና ዝገበርና በሉ ጎይታ ንነፍስ ወከፍና ይርዳኣና እቲ ኣብ ጸገም ኮይኑ ዘሎ ኣብዚ ዘመን እዚዩ ጎይታ ክነገልግል ጸዊዕና ክነሱ ጽቡቕ ጌርኩም ስምዑኒ ጎይታ ንነፍስ ወከፍና ክነገልግል ጸዊዕና ክነሱ ተገልገልቲ ኣገልገልቲ በዚሖም ሓቀይዶ ቅዱሳኔ ጎይታ ኢየሱስ ክርስቶስ ብዙሓት ሕዝቢ ናብኡ ክመጹ ከሎ ምስ ረኣየ እንታይ ኢሉ ጎይታ ኢየሱስ ክርስቶስ የዝብለኩም ዘለኹ ብዙሓት ናብኡ ክመጹ ከሎ ምስ ረኣየሲ እንታይ ኢሉ ዝብለና ቃል ኣምላኽ ደንገጸሎም ጓሳ ከም ዘይብሎም ኣባጊዕ ነበሩ እሞ ደንገጸሎም ስምዑኒ ጓሶስ ስለ ዘይነበሩ ድም ጓሶስ ስለ ዘይነበሩ ድም እዞም ሰባት ፋሒሎም ጓሶሲና ዝብሉ ሰባት እኮ መሊኦም እዮም ነይሮም ግን ቶም ሓቀኛ ጓሶት ኣብ ስራሕ ኣምላኽ ዝዋፈሩ ስለ ዘይነበሩ ጥራዮም ጎይታ ኢየሱስ ክርስቶስ ሽዑ እንታይ ኢሉ
እቲ እዮ ብዙሕ በቃ ሰራሕተኛታት ግን እንታይ ኢሉ ውሑዳት የሚሉ ጎይታ ኢየሱስ ክርስቶስ ንስራሕ ይጸውዕና አሜን ዶ ጎይታ ኢየሱስ ክርስቶስ ንሚእትን 18 ሰብ ክግልገል አይኮነን ጸውዕዎ ንሚእትን 18 ሰብ ከገልግል ይጸውዕዎ ሰራሕተኛ ክኸውን ኣብ እዩ ክሰማራ ኣብ እዩ ክዋፈር ተጸውዑ ናይ እዚ ዘመን እዚ እቲ ኣብ ጸገም እዚዩ ጎይታ ከነገልግል ጸውዕና ክነሱስ ተገልገልቲ አገልገልቲ በዚህና እንድሕሪ ተስተብህሉ ኮይንኩም እቶም ትሕት ኢሎም ካብቲ ኮንፈርት ዞን ናቶም ወፂኦም ትሕት ኢሎም ንኻልኦ ዘገልግሉ ብነብሳ ዝተባረኹ እዮም ሓቀይዶ ሓሴ እቶም ትሕት ኢሎም ካብ በቃ ወፂኦም ካብ መንገዶም ወፂኦም ናይ ነብሳት ነገር ግድልዎ ዋጋ እናኸፈሉ ዘገልግሉ ሰባት ብነብሳት ዝተባረኹ እዮም ስለምንታይ እንድሕር ኢልና መምርሒ ናይ ጎይታ ስለዝኽተል እዮም ፕሪንሲፕል ናይ ጎይታ ስለዝኽተል እዮም ኣብዚ ዘመን እዚ ጎይታ አገልገልቲና በሓልቲ ኮነን ሲኢኑ ዘሎ እንታይ ደኣ ከምዚኦም ዓይነት አገልገልቲ ሲኢኑ ዘሎ ትሕት ኢሎም ህይወት ዘካፍሉ አገልገልቲ ስምዑኒ ጽቡቕ ጌርኩም ዘድሊ ዋጋ ክኸፍሉ ዝተዳለዉ አገልገልቲ ካብ መንበሮም ዝወረዱ አገልገልቲ አሜን ናዕዳ ሰባት ምንም ዘይዓጦም አገልገልቲ ብዛዕባት ዝጠፍእ ትውልዲ ድቃስ ዝስእኑ አገልገልቲ ጎይታ ሲኢኑ ዘሎ ነፍስ ወከፍና ንስሓ ዘድሌን የድሌና ነፍስ ወከፍና ሎሚ መምላስ ይኹነልና ጎይታ ዘይከብረሉ ጎይታ ዘይብሉ አገልግሎት አሞዳታ ድማ አይፈልጠኩምን ዘብል አገልግሎት እንታይ ዓብሰልና ልቡ ጎይታ አብቶም ዝደሓና ዘይኮነስ አብቶም ብሰይጣን እንዳተኾከቡ ናብ ሲኦል ገጾም ዝግዝግዙ ዘለው ደቁ እዩ ስለዚህ ሎሚ ጉዳይ እተን ኣብ ዙርያና ዘለዋ ዝጠፍአ ነብሳት ንግበር አመተን ንግበር እዚ ንሓድሕድካ እናተመጓገስካ እናተናዓዓድካ መንባር ያእኽለና ጎይታ ኪዱ እምበር ፓርክ ግበሩ አይበለናን ስለዚህ ንኺድ ንፍጥረት ኩሉ ወንጌል ንስበኽ በአብ ወልድ መንፈስ ቅዱስ እናጥመቕና ናይ ጎይታ ደቀ መዝሙር ንግበር ተሓተቲና ነፍስ ወከፍና ሓደ ሓቂ ክነግረኩም ፈቱ ኢድ እግዚአብሔር አበይና ንርኢ እንድሕር ኢልና ኣብቲ ንሱ ዝበለና ክንሕሉ ኮለና እዩ ከምቲ ንሱ ዝበለና ክንገብር ኮለና እዩ ስለዚህ ሎሚ ንውፃ ኣብ ናይ 0 ሰዓት ኢና ዘሎና እንተወሓደ ዝብለኩም ዘለኹ እንተወሓደ ንቤተሰብና ጎረባብትና የእሩኽትና ነድሕን ጎይታ ጸጋ እንድሕር ኣብዚሕልና ድማ ነቶም ተሰዲድና ዝመጻናዮም ነቶም ዝባኖም ንጎይታ ዝሓቡ ሰባት ወንጌል ንመስክረሎ ወንጌል ማርቆስ 16 ኢስራ ከድና ክነንብብ ኮለና ከምዚ ይብል ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ምሳታቶም ይገብር ነቲ ቃሉን ብዝስዕብ ተኣምራት የጽንዖ ነበረ ይብለና ጎይታ ምሳና ኮይኑ ዝገብር መዓሲ እንድሕር ኢልና ነቲ ዝተባሃልና ክንገብር ኮለና ጥራይ ነዚ ነገር ፈትንዎ ሽዑ ናይ ጎይታ ተኣምራት ኣብ ህይወትኩም ክትለማመዱ ኢኹም ኢየሱስ ክርስቶስ ጎይታይ ናይ መወዳእታ ካብ 11 ክሳብ 19 ኮነ ድማ ናብ ኢየሩሳሌም ክኸይድ ኮሎ ብሞንጎ ሰማርያ ገሊላን ሓለፈ ናብ ሓንቲ ዓዲ ከኣቱ ኮሎ 10 ለምጻማት ተጋነፍዎ ኣብ ርሑቕ ደው ኢሎም ከኣ ድምጾም ኣዋቢሎም ወኢየሱስ መሃረና ኢየሱስ መምህር መሃረና በልዎ ንሱ ርእዎም ከዱ ርእስኹም ንካህናት ርእዩ በሎም ኮነኻ ኸዱ ኮለው ነጽሑ ካብኣታቶም ሓደ ከኣ ከም ዝሓወየ ምስራኣየ ድምጹ ኣው ኣቢሉ ንኣምላኽ እናመስገነ ተመልሰ እናመስገነ ካብ እግሩ በገጹ ተደፈ ንሱኻ ሳምራዊ እዩ ኢየሱስ ግና ዝነጽሑስ 10 ደይኮኑን እቶም 9 ደኣብ ያለው ብጀካ ዝኻለ ዝዓሌቱስ ንኣምላኽ ክብሪ ዝብ እተመልሰዶ ይልቦን ኢሉ መለሰ ደሃርካ ተንስእሞ ኪድ እምነትካ ሀወየትካ በሎ ብለና ኢየሱስ ናብ ኢየሩሳሌም እናተጓዓዘ ኮሎ ኣብ ሓንቲ ዓዲ 10 ለምጻማት ከም ዝተጓነፉ ዝኽፍል ዝነግረና ቶም 10 ለምጻማት ካ ኣብ ርሑቕ ደው ኢሎም ድምጾም ኣዋቢሎም ወኢየሱስ መሃረናهم ዝበልዎ ኢየሱስ ክርስቶስ ድማ ነቶም ለምጻማት ምዃኑ ርእዩ ርእስኹም ንካህናት ኣርእዩ ከም ዝበሎምን
ከምታ ኢየሱስ ክርስቶስ ዝበሎም ናብ ካህናት ክኸዱ ከለዉ ኸዓ ከም ዝነጽሑ ካብዞም 10 ለምጻማትካ ሓደ ከምዝ ሓወየ ሪኡ ድምፁ ኣዋቢሉ ንኣምላኽ ድሕሪ ምምስካን ናብ ኢየሱስ ውሬታ ክመልስ ከም ተመልሰ ኣብ እግሪ ኢየሱስ ብገጹ ተደፊኡኻ ከም ዘምለኾ እቲ ከምኡ ዝገበረ ኸዓ ሳምራዊ ከም ዝነበረ ኢየሱስ በቲ እቲ ሳምራዊ ዝገበሮ ክድነቕ ከሎ በቶም 9 ልክ ከምዚ ሳምራዊ ፈውስ ዝተቐበሉ ኣይሁድ ግና ከም ዘይተሓጎሰ ነቲ ንኣምላኽ ክብሪ ክህብ ኢሉ ዝተመልሰ ሳምራዊ ከዓ ተንሲኡ ክኸይድ እምነቱ ድማ ከም ዝሐወየ ነጊሩ ከም ዘፋነወ ዝኽፍሊ ብሓፂሩ ዝነግረና ዘሎ ሓደ ነገር ኣብዚ ክዛረብ እሞ ክነግረኩም ደስ ብለኒ ሓደ ለምጻብ ናብ ካህን መዓሲ ዝቐርብ እንድሕር ኢልና እንተተፈዊሱ ወይ እቲ ዝነበሩ ሕማም ናይ ምሕዋይ ምልክት እንተ ኣርእዩ ጥራዩ ሓቂ ዶ ቅዱሳን ጎይታ ግን ኣብዚ ነዞም 10 ለምጻማት ምስ ለምጾም ከለዉ ርእሶም ንካህናት ከርእዩ ከምቲ ሓደ ሰብ ምስ ሓወየ ዝገብሮ ነገር ከምኡ ክገብሩ ክልእኾም ከሎ ንርኢ እቶም ለምጻማት ድማ እቲ ለምጽ ምስኦም ከሎ ከምታ ኢየሱስ ዝበሎም ንምግባር ክኸዱ ከለዉ ንርኢ ኣይገርመኩምን ቅዱሳን ምስ ተፈወሱ ይኮነን ንካህናት ከርእዩ ከይዶም ምስ ለምጾም ከለዉ ጎይታ ኢየሱስ ክርስቶስ ኪዱ ርእስኹም ንካህናት ኣርእዩ ክብሎም ከሎ ኦረዲ ናይ ፈውስ ቃል ኣብ ልዕሊኦም ተዛሪቡ እዩ ኣሜን ዶ ንሳቶም ድማ ነቲ ናይ ኢየሱስ ክርስቶስ ዘረባ ኣሚኖሞ ወሲዶሞ ኣሜን ኢሎም ወሲዶሞ ጉዕዞ ምስ ጀመሩ ተፈዊሶም ክብሪ ንጎይታ ይኹን እዞም ሰባት ነቲ ኢየሱስ ዝበሎም ወይ ዝሓቦም መምርሒ ክገብሩ ጉዕዞ ምስ ጀመሩ እዮም ካብ ለምጾም ነጺሖም ነቲ ካብ ኣብ ኢየሱስ ሰምዕዎ ቃል ብእምነት ስለ ዝወሰድዎ መልስት ዝለመንዎ ተቐቢሎም ኣሜን ዶ እቶም 10 ሰባት ናይ እምነት ሰብ ከም ዝነበሩ ኢና ካብ ዝንመሃር እቲ እምነቶም እዩ ፈውስ ክቕበሉ ገይርዎም ወላ እኳ ፈውሶም ምስ ተቐበሉ እቶም 9 ክብሪ መልሱ ከምቲ ዝለመንዎ የቐኒልና ክብሉ እንተዘይተመልሱ ናብ ኢየሱስ ክመፁ ከለዉ ግን ኢየሱስ ካሕውዮም ከንጽሖም ከም ዝኽእል ብምእማን እዮም ነጺሖም ከዓ ክብሪ ንጎይታ ይኹን ኣብ ዕብራውያን 11:6 አንቶይ ከም ዘንበብኩልኩም ሲ ብዘይ እምነት ግና ንኣምላኽ ከስምርዎ ኣይክእሉን የሚሉ እቲ ናብ ኣምላኽ ክመጽእ ዝደሊ ንሱ ከም ዘሎን ነቶም ዝደልይዎ ኣስቢ ከም ዝህቦም ከኣምን ይግብኦ ዝብል ቃል እሙን እዩ እዞም ሰባት ናብ ኢየሱስ ክመጹ ከለዎም በዓር ኣሚኖም እዮም መጽኦም ኣስቢ እምነቶም ድማ ረኺቦም ስለዚ ንሕና እውን ናብ ጎይታ ክንመጽእ ከለና ብእምነት ክኸውን ኣለዎ እምነትና ንጎይታ ዘንቀሳቀሶ ንጎይታ ብህይወትና ክሰርሕ ነፃ መድረኽ ዝህቦሞ ብእምነት ናብ ጎይታ ንምጻ ኣሜን እዞም 10 ለምጻማት ንኢየሱስ ኣው ብዝበለ ድምጺ ወኢየሱስ መሃረና ክብሎ ኾል ዘኽኣሎም ነገር ታይ እንድሕር ኢልና እቲ ኣብ ውሽጦም ዝሓደረ እምነት እዩ እዞም ሰባት ንኢየሱስ ምስራኣይዎ ነቲ ዝረኸብዎ ዕድል ከይተሓልፎም ድምጾም ዓው ኣቢሎም ከባቢኦም እናሰምዖም ብዛዕባቶም ኣብ ዙርያኦም ዝነበሩ ሰባት ከይተገደሱ ኩሉ ሰብ እንዳረኣዮምን እንዳሰምዖምን ንጎይታ ምሕረት ክገብረሎም ክሓትዎ ከለዉ ንርኢ ንኢየሱስ ክርስቶስ ክሓትዎ ዝገበሮም እንታይ እንድሕር ኢልና ግና እቲ ኣብ ኢየሱስ ዝነበሮም እምነት እዩ እዞም ሰባት ብዛዕባ ኢየሱስ ሰምዕዎ ነገር ተዘይህሉ ነይሩ ደፊሮም ንኢየሱስ መሃረና ይመልዎን ነይሮም ኣቀዲሞም ብዛዕባ ዝፈለጥዎ ፍልጠት ስለ ዝነበረ እዩ ነቲ ዝነበሮም ዕድል ክጥቀሙሉ ከለዉ ንርኢ ቶም 10 ለምጻማት ንጎይታ ምስተዳሃይዎ ቃል ኣምላኽ ታይ ይብለና ንሱ ሪእዎም ይብለና ምስራኣዮም ሓደ ትእዛዝ ሂቦም እቲ ትእዛዝ ታይ ዝብል ርእስኹም ንካህናት ኣርእዩ ዝብል ንካህናት ዘርእዩ መዓስዮም ኢለኩም እንድሕር ሓዊኻ ጥራይ ናይ ምሕዋይ ምልክታት እንድሕር ተራእዩ ኣብ ሰብነትካ ምሕዋይካን ዘይምሕዋይካን ዝእውጅ ትኻሃን ስለ ዝኾነ ኢኻ ናብ ትኻሃን ትኸይድ ጎይታ ኢየሱስ ክርስቶስ ግን ምስ ለምጾም ከለዉ ኪድልዎም ጥዊ ምስ በሉ ድማ እግዚአብሔር ይመስገን ፈውሶም በቂሉ ማለት እዩ ክብሪ ንጎይታ ይኹን እዘገርምን ዘደንቕ ነገር እንታይ እዩ ናይቶም ኪዱ ምስተባሕሉ ዝኸዱ ለምጻማት ትዘገርም ፈውስ ደልዮም መጽዮም ምሕረት ደልዮም መጽዮም ተፈወሱ ወይ ምሕረት ገይረልኩም ኣለኹ ኣይበሎምን እንታይ ደኣ ኪዱ ርእስኹም ንካህናት ኣርእዩ ዝብል ትእዛዝ ይሂቦም ንሳቶም ከዓ ከይተወላወሉ
نتي بيسوس توهاوم تأزاز تكباراوي خقبرو كيدم أمن قد وياب قعزو خلو خاء كابلم تصب نتيحهم كبرن قويتا يخون لومي كمز عينت من لمماد كهلونا قويتا يدلي آمين እግዚአብሔር ቃሉ ይመጀመሪያ ዝለ ቃሉ ሊኢኹ ይዝብለና ቃሉ ይሰድድ መጀመሪያ ዳሐሪቲ እቲ ፈውስ ዝበቆል ዳሐሪቲ ዝበለና እቲ ቃል ሂዝዎ ዝመፀ በረኸት ዝረኽበና ስለዚ በእምነት ነቲ ናይ እግዚአብሔር ቃል ነቲ ዝነገረና ቃል በእምነት ንውሰዶ ምህረት ከም ዘይለመኑ ምህረት ምስተቀበሉ ስለዚ ማሃርካና ይቀነልና አይበልዎንቶም ትሽዓተ ካብቶም 10 ለምጻማት ሓደ ሳምራዊ ጥራዩ ተመሊሱ ንጎይታ ክብርን ምስጋናን ክብ ኮሎ ንሪኦ ማለት እዩ ናይ መብዛሕቴና ህይወት ከምዚ ዝመስል እቶም ንጎይታ ጉሬታ ክንመልስ እንመጽእ ወይ ንምለስ አዚና ወሕዳት ኢና ነቲ ንአምላኽ ዝግባእ ክብሪ ክንህብ ኣይንምለስና ጎይታ ሎሚ በዚ ቃል ገይሩ ነፍስ ወከፍና ይለብመና ኣሎ ከምቲ ኣብ ቅድሚኡ ንበኽዮን ንጽልዮን ጸሎትናን ልማኑናን ምስተመልሰ ኸኣ ንጎይታ ክነኽብሮን ክነመስግኖን ኣሎና አሜን ከምታ ዝበኸናያ ከምኡኻ ብሳሓ በቃ ቴንክ ዩ ጂሰስ ክንብሎ ይግባአና ኣብ መዝሙር 50:23 እንታይ ይብለና መስዋዕት ምስጋና ዝስዋዓለ የኽብረኒ ነቲ ብመንገዲ ዝጥንቀቕካ ምድሓን ኣምላኽ ከሪኤ ይብለና ስለዚ ሳምራዊ ንጎይታ ክሳዕ ክንደይ ከም ዘኽበሮ በቲ ዘቕረቦ ምስጋና ተገሊጹ ስለዚ ንጎይታ መኽባር ማለት ነቲ ዝግብኦ ምስጋና ምቕራብ ማለት ከም ዝኾነ ንኹላህና ግልጽ ክኸውን ኣለዎ ኢየሱስ ክርስቶስ ጎይታ ነቲ ኢየሱስ ኣብ ቁጥር 18 ዝተዛረበ ቃል እንድሕር አንቢብናዮ እዚ ዝብሎ ጸናሕኩ ኣጸቢቑ ክበረሓናይ እንታይ ኢሉ ጎይታ ኢየሱስ ብጀካ እዚ ካል ዝዓለይቱሲ ንኣምላክ ክብሪ ክህብ እተመልሰዶ የልቦን ኢሉ እቲ ጎይታ ክብሪ ኢልዎ ዘሎ ነቲ እዚ ሳምራዊ እዚ ኣብ ቁጥር 16 ዝገበሮ ተግባሪ እናመስገኖ ኸኣ ኣብ እግሩ ብገጹ ተደፊኡ ንሱ ኸኣ ሳምራዊ ዝብለና ስለዚ ንጎይታ ዝግብኦ ክብሪ ክንህብ ኮለና ንጎይታ ክነመስግኖ ኮለና ንጎይታ ተመስገን ክንብሎ ኮለና እንታይና ንገብር ዘለና ማለት እዩ ነኽብሮ ለና እግዚአብሔር ይመስገን ሪኮግናይዝ ንገብሮ ለና ነዚ ዝገበርካ ንስኻ ኢኻ ኢና ንብል ዘለና አሜን ክነመስግኖ ኮለና ነዚ ሁሉ ዝገበርካ ንስኻ ኢኻ ኢናይና አክኖሌጅ ንገብሮ ዘለና አፍልጦ ንህቦ ዘለና ስለዚ ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉ ይብዛሓልኩም ኩልኻትኩም እዳውኩም አልዕልሞ ጸሊና ሆኖዲና سورة دكا نعيك
فقري كاب زبلوخا